موداته انت تصبغ ايمو موداته كلنا تصبغلنا بعالم سلامة ما قدك سبات دمه فقر انقسلنا بسمايات نبر ربنا اسمك يقدس منقصات مسا فارك انت بسمايكم دما مدري يكون علت مقبنا على محبنا احنا نزبدلنا بدلهم كم زحدقنا لهم بدلنا نعسانا ندقلنا فباد احنا ننبير فتنا يتتونا نقسن حيدن كبر نزل علمنا تكايم امين وزتي مريم بنا قدس جبريل ملاك سلام تا سلام لك حلنا غدن قلي خي بسقاهون دنقلي أدي بير تبات كويتا سراوي سلام لك السغيكا وأنا السبرغتي خبرة كرسكم مرهم تسقى يا بير مساقي وفست دسبلك عطيت ناصر إننا فتو الدغي يسكر سوس من تانا محرت لمن النامس فتاوي شريك جنام لكن مداني يسكر سوس كاني كان سريات يدم ساسيا بس ولد لور كساتي برهان أنتم أبي كانت ويدي كنا ترون سارقو سنات ببسمكم كنفتانون صحنا يرسين سلوان سمعت زيو مهارن كورسس مال عصر تغلت زيو مهارن كسوس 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 كومون بنتك زيتنا مريم مهارن كورسس مال عصر تغلت بنتك زيتنا مريم كسوس بنتك زيتنا مريم كسوس بنتك زيتنا مريم مهارن كسوس بنتك زيتنا مريم مهارن كسوس بنتك زيتنا مريم كسوس بنتك زيتنا مريم مهارن كسوس بنتك زيتنا مريم هرنكسس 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 نايدك الصلوات ذا سعزي آمن بارسقا قويتانا إيس كرسس مقابرن فصمتا ساعات معلتنيا كم وندك سام سالم السلزخوني كم وداتا قزي عد ما سبت وصهر أي مسقانا صلوات سناي نقر نقبر لنا رب هذه جاب هي ربون قويتنا أملقنا مدحنا يسكر سسنا مسكنا لنا صبرنا رديناني اللي ونانا قربنا أنت قبلنا أنت معنا نتعنا سعادة جاونا بتحنا أي جمعة زاد الصلاة دي عم بكل زمن وطنان بفصم سلام كحلونا كل زغ جابي أملقنا لمنا لنا وقويتنا جابي هر كل تحزاب بون قويتنا أملقنا مدحنا يسكر سس تدخل قبرين من تدخل قبرنا وشغل قبرنا مسكنا كلنا سلسة كنا نزر داخلنا نزحل خنا نبخاون سلسة قرب كنا نتقبل كنا سلسة عوب كنا نزتنا خنا سعادة جاون سلسة بصحنا نمسكنك وقويتا يقرب لنا ومفكر سلسة لمنك لنا كم حرت كون دلنا إذا قد السعادة جي عن كل زمن وطنا أخاب انفراب بفصم سلام كم فصم حبنا لغناتن كل مكران أبو أنقون زخنا كل قبر سيطانا مخرق فعسوات من لعل صلان وقويتا كبير باب كله يبخاونا أبزر يا زبيت زونا رحق زيت عمل زحيشن أزرنا أتمنى كبريتم كل حالي سلان كان رقص سلطان ذهب كان نسخخمو كاب كل خفاد حننا على هالنمبرنا فتنا يتأتونا على الدخاق ويتنا مدخنا مدحنا يذكر سس انت فرق سابي لبز قورة محرات النقرتان بسخاء معرم حوم زغونا منفس قدسن بس قانا نصنعتم بؤذر لك على من كل ساعة نزل علم أمين أين السحاب مزمور حمسان حدا وأملاك كم سهل خم حرني كم تعبير رغاء بس هاي دمسس كأساس أبيك حسبني كوحاتي أتي ناصرني أنا بس هاي فلت اللهم عاتي أتي كل جزيب كن مأيو بزربا خاص عاد تفرد خانس وان كات كبس أنا خاطر يبدلكم أبكن مخاء كي جوركم ما هو بس هتولدكم نيكا بحاتي أتنستني نن حق أو اشتغاتر لي هو أنتم مهرني أنت خسر اسم عزاترني كبرت كسعود حسابني تنزغت كتكاين عاصم تحق وساس بعد أنا عقوس ناس معني كسكها بحاتي أتي كولو نبزل لا أو ساوين دمسسو وعم لا صريج بفتح لي صنع منفس كاوش تحدث كابقت كاي دربيني قدس منفس كاي تقدفني عقوس مدحان كاملة سلي فقادنيا منفس من دقفني قد خانوا مفرس ومرم إيه عطانا بخاق ملس إيام وأملخ مدحاني كعودا دمان ناقفني تساني يسألك حال الكتب لولو إيام قويتا في مسقانا خنا قرس خنا فريك فايت مسوات بحب لكاني زي كون اسمه أرب كل كان ري مسوات المرة رايت بقوني خام مسوات أملخ سور منفسيو وأملخ مسورون كنت لبايت نعوني خام يتيم ساقا خاصة نايقبر الله وكاتيات إرسالي من الدار شوب مسوات صدقي بزحر مسواتي ومن مسوات بحق لكايو شو عم مسوي فارح وقرب لكايو هللويا صلاة جزير كاسن كرسون قسين أملخين مسكانا قرب له عتياتيك حد قال لك إلمنو الهواية
قال هو يسمع لنا أبونا بملاك سلام مزمور داويد 230 عدنا إلسابيت مزمور داويد 231 دكتور صقاب مزمور داويد 232 أنا 233 كبصحي حاونا ساميل 234 أبونا بملاك سلام مزمور داويد 237 عدنا إلسابيت مزمور داويد 238 بمريتا أتي لهم ممهر تخل مريم مزمور داويد 241 حاونا ساميل مزمور داويد 242 عدنا إلسابيت مزمور داويد 247 حاونا ممهر تخل مريم مزمور داويد 248 عاويلكم كتاب سهلنا يسمع الله دي بممهر هو سمعكم الله حرة أفتأت أنا خويل والله قربتي تاشمو أنا هلو سمعنا اللهم بمريتا سمعنا هلو سمع الله واسمع لهم هجي اوكي هللويا እግዚአብሔር ከም ሰማያት አመስግኖ ኣብ ኣርያም አመስግኖ ኩልኹም መላእኽቱ አመስግኖ ብዘለኹም ሰራዊቱ አመስግኖ ኣተን ፀሓይን ወርሕን አመስግኖ ኣቱም ብርሃት ከዋኽብቲ አመስግኖ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግኖ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሓውን በረድና ሳሕታን ግመን ቃሉ እተስልጥ ወብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ፅሕድታትን ኩልኹም ኣራዊትን ኩልኹም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣግባዝን ጎረዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር ይመስግንዎ ንህዝቡን ቀርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ አሜን ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ብፅናዕ እስራኤልን ዝፅበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኽም ከም ዝናበለ ባረኾ ወጎይታይ ነቲ ናዛ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ከብረአያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ክርስቶስ ኣምላኽና ምስይ ረባኻን መንፈስ ቅዱስን ለምን ኩሉ ሰዓን እሰግደልካ ኣሎና ኣሜን አሜን ቃለ ሕይወት ይስማዓልና ኣዴና ኤልሳቤጥ ክፍልታት ጸሎት እንሆ ኣብ ቅድሚ ስማዕ ደለኹ ወስማዕ ኣሎ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቀጥን ኣለኹ ግን ከ ነፍሰ ገና ኣብ መሬት ክትነብሪ ካብ ሃለኹሲ ተነስሒ ምክንያቱ መሬት ኣብ መቃብር ኣይወድሶን እዩ ኣብ ሞት ከዓ ዝዝከሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ
نمدحنكي بنسحة أو أملاخي محارنن أدهنن نابلكي تمهتسني سبحان الأب وولد ومنفس قدس هذا أملاخ آمين. على هيوت يسمع لنا حاونا دكتور صقاب موال سب زي ودا مواسب زي ودا كأسي زعلم زي خان زعلم نبر أنت زخون سي نفسي نتصل زخون مخنيات محلو كنيرو جنك تسيب زخون تكبرات كن يتحمق كيكن عب قدم اتي حقينيا مزغلا عب عرات عاديات تستحكي عب تشللتنيا كدع سقا خلقي انتاي تتهبيو ملسي وكريستوس عملاخي بتي عزيزة فرح فلدخاء سنبت نتزل على ما فلدخاء انبركاخ بتي ملكوتا ونتبرق عي برهان كان قد قد أرلخو أنا حسن دنوس عب عراتي دكي سزلخو أهيوتي زي قدوس زخونكم نايتي تقبل قرص أبنت بموساد أفل بيننا وأخو أملاخ أنا قبنية يمو يقرب اللي قبل الله يزوج فني ولا علم علم أمين. على هيوت يسمع لنا عبتنا هيوت ونس اهت دنجل Thank you كم يمسيكم كلهم زاهر مشكن أونس تدنقلنا باريخي إتي كتف صلال رديئتكي زرقحي نتي أب حلنا كم معبل زقامات الكفء حسابات كابي أرحقيو نتي حمنتي نفسي بخنتو النت عزيو حلواتات في إيوة اللومو ناب صولتين من قاحن أبقسيا مخنياتو نسخي كالي إيتي محرت التلمني علايت أدئخي أدمنجي هيوت نقصين أملاخين بيتا يسوس كريستوس تسفائخي هللويا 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 حاونا دياكون ساميال وقيت أبزاليت زيانا عمو وقويتا بزاليت زيانا عمو بزي حد ياسكن حدر حلونا أمين وأملاخ بوتاتنا نسخا بروخيخا برختك أزي بزحي قدسمك ونزل عالم كبر زملويو أمين وقويتا خمتا أبانات أباخا توكيلنا يزلنا محرتك هم اتخون لنا أين تخلنا عخا يتبيا اللوا نسخا أبو ونمقبتهبهم وأملاخنا المدحانينا وتسفى الله سنات مدرس معنا وقويتا نسخا خابز عليه تنزل عالم ترحمنا أنت عقبنا أمين وقويتا بروخيخا مو فردخا مهارني وقويتا بروخيخا محق النتكا رداني وقويتا بروخيخا مو كبرخا برهالي وقويتا محرتكا نزل عالم ينبر وقويتا نعين تكبار إيدكا كولدنا ولدو معك أبي سلزخون كايتن ساقني وقويتا نسخا نعاخا بدي لي مو محارن النفسي أدحنا نابلكو صلى اللخو وقويتا أباخا توكيلا اللخو ما دحنني فقادكا قبركا مهارني نسخا أملاخين فالفال هيوتيخا ببرهانكا دما إنا برهان نرئي محرتكا نابتوم سفلتوخا كبرهاخا نابكون عات لبتمسا سجان بركة مسجانا بحقنا تكايو وقد ما علم زنبركا نزل ألم تنبر زلوخان أبون ودن منفس قدس النعاخا مسجانا وداسي قرما يقبأ لهم من كل ساعة نزل ألم أمين ولعل قويتا بأخا مئمان النسم كام زمارن سنة يمو محرتكا بتصبح حقنا تكاد ماليت ليت أزنتو على هيوت يسمع لنا أدينا بالري وداسي يسلس قدس ربنا يحمي وإلكم كلكم صدرا بذات الألم እግዚአብሔር تراخبنا وداسي يسلس قدس እግዚአብሔር قدس هيال قدس هياو زي موت كاب قدس تدنقل مريم سولد محرنا قدس እግዚአብሔር قدس هيال قدس هياو زي موت أبير دانس تتمكي أبلع إذا مسكال مئنتا نستسقل محرنا قدس እግዚአብሔር قدس هيال قدس هياو زي موت أبسال ساي معلت كموتان تنسئي بمسكانا نفس ما يزعرقي أبينا أبو استقمتي أبياون موتان كفرد كم بحدش كمتيو أوقيتا محارنا مسكانا أبون والدن منفس قدس لو من كل ساعة انزل ألم أمين مسكن أوسل يا أخي أمين وسلس قدوس محرنا وسلس قدوس محرنا وسلس قدوس محرنا
ወጎይታ ኃጢአትና ሀደገልና ወጎይታ በደልና ይጸብጽበልና ወጎይታ አበሳና ይቅረበለልና ወጎይታ ንሕማት ዝዋብ ፀሓዮም ማሙእንቲ ትቅዱስ ሚካኤል ካፈውሶም ወጎይታ ነቶም ዝመቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነፍሰ ማዕርፍ ኦ ካብ ሓጢአት ንዝኾንካ ጎይታ መሓረና ኦ ካብ ሓጢአት ንዝኾንካ ጎይታ ርድኣና ልማናና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ወጎይታ መሓረና ወጎይታ መሓረና ወጎይታ ባርኸና ወጎይታ ብቑዓት ግበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ናን ዝወደሉና በደሎም ከም ዝሓደግናሎም በደልና ንእሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኣሙልተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢአትና ክሰርየልና ንፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣዴና ኤልሳቤጥ ምስጋና ንቅድስቲ ድንግል ማርያም ምስጋና ንቅድስቲ ድንግል ማርያም او ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቑር ወድኺ ጸሎትና ኣድርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብድሕድገት ሓጢአት ክጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣለ ህይወት የስማዓልና ይቕንየለ ኣሚን ሓውና ዶክተር ጽጋብ መእተዊ ጸሎተ ሃይማኖት ወዳሕኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድኃኔ ዓለም ስለ ዝወለድክናን መጺኡ ከዓ ንነፍስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልቶኦም ንቤተ ክርስቲያን ጽንዓት ንሓድኣን ሕድገት ብሓደ ዝመለከቶ ስሉስ ቅዱስ ነበስር ንሰግደሉ ነኽብሮ ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ሓውና መምህር ተኽሉ ጸሎተ ሃይማኖት ጸሎት ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ደሎ ምንም ተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጠራዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታት ተፈልዩ ተስእ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ክመጽእ እዩ ንመንግስቱ እውን መወዳእታ የብሉን ጎይታናን መሕወይናን ብዝኾነ ካብ ኣብ ሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖም ብነቢያት ዝተዛረበ እዩ ንልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተክርስትያን እውን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ንትንሳኤ ሙታን ንዘለዓለም ዓለም ዝመጽእ ሂወት ተስፋ ንገንብር ኦ ጎይታ ጸሎትና ሰሚዕኻ ሓጢአትና ሓደገልና
كريالايسون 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 حبتنا تمنيت قدس قدس حبتنا تمنيت قدس قدس سمع الله ده وتسمعوا لهم أبنا الراي حبتنا تمنيت اندحر زيت سميعاتنا معذا قدسان استعملك انت خينو أبيت حرابنا من باب دي تمام سيكون كله زاوير مسجن قدس قدس وابسكرينا الرئيس ربنا أملاك من دونجي أتين دقس لتصنحكم سلامات آمين ቅዱስ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኦ ኣምላኽ ኣቦና ሕደር ንብለ ሕደር ኮይና ግን ኣባና ሕደር ንበደልና የቕሬታን ምሕረትን ግበረልና ነቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህዱን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ እቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ኣሜን ቀኒል ያቦና الهيوت يسمع وعقابك مع بسع بك إرادك أملاك وعقابك مع بسع بك بك أملاك وعقابك مع بسع ወጎይታ ብቕዓት በረና ምስጋና ከምዚልና ክንጸሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናለዎም በደልናን ኣውሳናን ድገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕሊና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል
بحسابكم بغلو واساتنا زحطنا يو تسخارو حروحن مفكر سبن سلازخونكا من تتقدس مكالكا تعرقنا نحدقلنا وأملاك سلام كنحضر سلام وتيتهبنا أبزانا يدك أس جزينا خاب كل شنكت ناس أكبرنا خاب كل خفاءة خاب كل فتناس على أنك حلونا خانا سلام ملاكال أخلنا بس أجام برهراء أنت مفكر سب زغون حد ودخا كويتنا أملاكنا مدحنا يسكر سوس يتبون مسؤول كبرن وداسين كرمان زلكا معرخ مزغون وهوت منفس قدسن مسجانا يقباك حج نزل علم علمن أمين تحرنا وتوقف ساعات صلى صلوات وقويتا محرنا حرتك ونبزحلنا وامنا بتوقف ساعات انجزين اب سماينا مدرن بخبر السجر الكاكروس من املاخنا بعلنا ويت عقسم بزح مراتن بسنات ملاخ روحن نتمعنا زقدامهم حتى تنياتات تمحر من حتى بن ساعات ماليس بهوت كنبر برماتو زي تدلي من تصبيهم زلت تصفى سمايات كرخبو نقولهم نبدا احنا تتقدم وقويتا بزا ساعات زيان اب كل ساعات لما انا نتقبل هوتنا قنا علنا تزازات كان نقبر مرحنا منفسنا قدس سجانا حساباتنا ننصه تمنيتنا ونسمر حمامنا فوس حتياتنا حدا قالنا كاب كل خفاء حتيات كاب كل خفاءات نحلونا نسخة كبرن مسجانا أملاخ يكون أوجيتا بقعات كبرنا مسجانا خمزيلنا خنصلب سمايات تنبر ربنا سمكاي قدس من قصتها تمسا فار كام تاب سماي كم دمام دريخون علت ما قبلنا له ما هبنا نانز ودولنا بدولهم كم زحدقنا لهم بدلنا أوسانا ندقلنا كوكفاد احنا نمبر فتنا يتأتونا من قصتين حيلن كبرن نزل علمنا تكايما أمين أوزت يا مريم بناي قدس جبريل ملا سلام تا سلام لكله بحلنا خد دنقليخي بسقاخون دنقليخي أدي جابير سوات قويتا سراوي سلام لكله مستغي كاب عن السبرختيخي فركر سعون برغي أم تسقى جابير مساقي أوفيس تدس بالكي حتى أتناخسر يلنا نفت ودغي يسكر سسمنتانا محرت لمن لنا أمين سقا قويتانا إيسوس كرسسن فقر እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ጸለናየ ጸሎት እግዚአብሔር ስማዕና እግዚአብሔር ቀበለልና ሕጂ እንመሃሮ ቃሉ ድማ ኣምላኽ ሰማዕ እዝኒ ይሃበና እንተ ሓበሬታ ክሕብር ከይተሰግረት ከላ ሰሉስን ዓርብን እዛ ቅድሚ ወንጌል ሕጂ ንጸልያ ጸሎትን እታ ቅድሚ ሃይማኖት ኣበው ንጸልያ ልክ እዛ ሰዓት እዚኣ እዛ ጸሎት እዚኣ ብዙሕ ግዜ እውን ሓቢርና ነርና ቅድሚ ሕጂ ኣቦና ኣባ ቆምስ ኪሮስ እውን ዝሓለፈ ሓቢሮም ነሮም እዚኣ ጸሎት እያ ክንኣቱ ከለና መዓልካ ሓደርካ ኣይንበል በጃኹም ደንጌ እንዲኣቴ ቀልጢፈ እንዲኣቴ ኣይንበል ምክንያቱ ጸሎት ስለ ዝኾነ ቁርብ እቲ ከምዚ ትምህርቲ እንዳመሰለ ኣብቲ ትምህርቲ ከነንብብ ክንኣቱ ከለና معالك خن بالنخلينا أجي أجن صلت سلزخونت تخفيتها عند حد ثاني حتنا نتن زتعدلنا ين سمعنا خبتن مزعدولنا تاصلت نقبر مخنياتو معالك حدركا قالكم كل نتي ناي صلت منفس قرب يسر كله ولا توم مدب نمرحون أبقى زي صلت همونجو قال هو تسمع لناون كنبل يبلنا مخنياتو نعدل زتعدلنا غيرنا أنبيبنا دما تايش من نقبر كل جزء تمهارئنا كل جزء نحبر دما سلازق بأننا إنامو بروح مش تكبر لنا قال هو يسمع لنا بنا قال هو يسمع لنا كلهم حزب إكزابير ناس قدس بيت خريستيان تهبو ناي سولس ناي عربي صلاة سركن كمون مصنعتي مصحف قدس نمكتتال جزيهم من سرحكم منا وهاهدكم بتبعتن بأنك عدوان تكاتاتل وزلهم تخصاب الساعة زبدحان السلام عكيبو بس قدس عقلقلوت نستاتف نزرد عنا نزدق فنا الأولى بحري فتارينا أملاك قدسان ناي بحر مسقانا يبصحيو نخلهم كاتب حبوء زر إكزابير السيطة صادقان أسبت هتاني خفلكم تبل قدس بيت خريستيان لومي كان فقاد إكزابير النريوه ملغتي هواري قدس باولوس نابتيتوس معرف كلتا إيو زتعمكم زتعمكن كتنببا تخلو تادا متملكت قبر لي تعيد مرتي زبلار استهيب والله حادر استهيزلو حادا ويحانتي أختن ببلنا زتعمكم كتنببو زتعمكم ملكت قبر لي راي ما أزاك بسان حبتنا كاب سكرين دي خانب ببابنا كاب زتعمك ولا خا موبايل ختم ببتخليها راي تحان كاب سكرين حشن
كيدم لكم أبو سكرين زر أنت لا صبو ورلا أره كاب حادث كأخن ديامو أو حد يخسب 15 حساب مفصم تمالتي إيش هذا كبرنا أمه أمين نسخة جنا نتطوعي تمرتي كمزي زجباء غيركا نجر እቶም ኣረገውቲ ሰብኡት ጥንቁቃት ረዘንቲ ለባማት ብእምነት ብፍቕሪ ብትዕግስቲ ጥዑያት ክኾኑ እተን ኣረገውቲ ኣንስቲ ከምኡ ንንብረት ቅድስና ከምዝግባእ ዘይሓመይቲ ብዙሕ ወይኒ ንምስታይ ባሮት ዘይኮና መሃርቲ ሰናይ ክኾና ነተን ንኣሽቱ ኣንስቲ ከዓ እቲ ቃል ኣምላኽ ምእንቲ ከይፅረፍሲ ንሰብኡተንን ንውልደንን ከፍቅራ ነፍሰን ዝቐፅዓ ንጹሃት ቤትን ዝኣልያ ሕያወት ነሰብኡተን ዝእዘዛ ክኾና እላበወኩም እምዕድን ነጉባዙን ከምኡ ለባማት ክኾኑ መዓዶም ካብቶም ተቐናቐንቲ ሓደ እኳ ብዛዕባና ዘብሉ ክፉእ ነገር ስኢኑ ምእንቲ ከሓፍርሲ ብንጹህ ትምህርቲ ብምርዛን ምንቀብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበር ንጉዛኣት ነቲ ትምህርቲ እግዚኣብሔር መድሓኒናን ምእንቲ ክስለምዎ ብኩሉ ደኣ ህይወት እምነት ከርእዩ እምበር መድሃሃቕቲ ከይኮኑ ንጉዳያቶም ዝግዝኡ ዳርጋ ዘይመለሱ ብኩሉ ባህ ዝብሉ ክኾኑ መዓዶም ጸጋ ኣምላኽ ተገሊጹ እዩ እሞ ንኩሉ ሰብውን ምድሓን ኣምጽኡ እቲ ብሩኽ ተስፋን ናይቲ ዕዙዝ ኣምላኽን መድሓኒናን ኢየሱስ ክርስቶስ ምግላጽ ክብሪ እናተጸበና ግፍዕን ዓለማዊ ትምኒት ክሒድና ኣብዛ ዓለም እዚኣ ብጥንቃቐ ብጽድቅን ብምልኾን ክንገብር ይምህረና ኣሎ ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ተውፃእና ንርእሱውን ንሰናይ ግብሪ ዘቕንዓን ገንዘቡ ዝኾነን ህዝቢ ምእንቲ ክነጽህ ኢሉ ነፍሱ በጃ ኣሕለፈ እዚ ብኩሉ ስልጣን ነገርን ማዕዳን ግንሓን ሓደ እኳ ኣይንዓቕካ أمين أمين ኣሜን ኣሜን الهوت يسمع لنا ኣሜን ኣሜን ኣቦና سمعنا يوم سمعنا الهوت يسمع لنا الرئيس خبركم حزب እግዚአብሔር كم في المود حونا ممهرت خماريا نزي ملأختي أداليوم لنا ألو أنا خا نعوم تعزيزة كم ببالكم نحونا ممهرت خماريا كم تقول لك زي أبوتات زبلوه أزيو እግዚአብሔር ጸጋ ኣብዝሓሎም ኣብ ጸሎትኩም ክትዝክርዎም ንኹላህና ከዓ ኣብነት ጌርና ክንከታተሎም ምክንያቱ እንታይ እዩ እንኡ ለእንተ ተዓቢ ጸጋ መድኃኒት ለነፍስ ወስጋ ይብል ነቲ ሰናይ ነገር ቅንኡ ይብለና ቃል ኣምላኽ ማለት እዩ ንምንታይ ንሰናይ ነገር ቅንኡ ዝብለና تسناي ريخا انو لانت تعب بصقا مدهانيت لنفس وسقا مدهانيت نفسن سقان سلازخونس بتسناي نجر انو يبلنامو نزي ابنت غيرنا اخن كتلو قدس فقادي يخنلنا كمتي كنببلنا صنحه سمعنا يون Alright. يرأى هلو تسفى قبر وهيرلو Alright. تيتو معرف كلته مأتوي هواريا باولوس
ንብቑዓት ሽማግለታትን ንዕይኦምን ድሕሪ ምምርማሩ ነቲቶስ ነቲ ጥዑይ መሰረተ እምነት ብግቡእ ዝኾነ ነገር ክዛረብ ተማሕፀኖ እዩ። ኣብ ቀዳማይ መልእኽቱ ስለምንታይ ኣብ ቀርጤስ ከም ዝሓደጎ እቶም ኣገልገልቲ መምዘኒታት እንታይ ዓይነት ሓደ ኣብ ቤተ እግዚኣብሔር ካህን ዲያቆን ድዩ መምህር ዲ ዝኸውን እንታይ መለክዒታት ክሓልፍ ከም ዘለዎ ብኡ ዘይሓለፈ ኣገልጋሊ ግን ንረእሱ ኣየድሕን ንኻልኦት ኣየድሕን እቲ ኩሉ ሕጂ ኣብ ቤተ ክርስቲያንና ዘሎ ሽግር ከዓ ካብዚ ከም ዝብገስ ኣብ ዝሓለፈ ጉባኤና ርኢና ነርና። ስለዚ ከዓ ንብቑዓት ሽማግለታትን ንዕይኦምን ድሕሪ ምምርማሩ ድሕሪኡ ናበይ ሓሊፉ ንቲቶስ ነቲ ጥዑይ መሰረተ እምነት ብግቡእ ዝኾነ ነገር ክዛረብ ተማሕፀኖ ኢሉ ግቡእ ኣካይዳ እዩ። ደቂ ተባዕትዮን ደቂ ኣንስትዮን ንኣሽቱን ዓበይትን ከምኡውን ኣገልገልቲ ቤተ ክርስቲያን ክፍፅምዎ ትፅቢት ዝግበረሎም መንፈሳዊ ኣካይዳ የጠቃልል ኢሉ። ኣበይ ምርጌታ እቲ ኣይረአን እዩ ዘሎ ስክሪን ኣይረአን እዩ ዘሎ ስላይድ ኣይመፀን ሶሪ እግዚአብሔር ይደግፍኩም እግዚአብሔር ይደግፍኩም ኣበይ መምህር ካብ ሓደ ምዃን ክልተ ምዃን ሓይሽ ኢልዎ ቃል ኣምላኽ ኮሚ ሕጂ ኸ ይረአ ኣሎ ግን ተቆሪፃ ትረአ ዘላ ቀይርዎ ካብቲ ፕሬዘንቴሽን ንስኹም እቲ ሓደ ክትርእይዎ እቲ ፕሬዘንቴሽን ከዓ ናባና ክኸውን ኣራይ ስማዕ ኣለኹ ዶ هو ثم اللهم ربنا ኣራይ በዚ ክገብረልኩም ኣቦና ፅቡቕ ነይሩ እሞ ክትቋፃፀራስ በዚ ትጥዕመኒ ኢለንዲ ኣይኖ ምኾንቲ ናይ ኣንተ ወይ ዝነበረ ግበሩ ወረኽነ ፀገም የለና ተሓን ክረኽባ እየ غريتا الرأي حجي هو صنبو على حجي حجي الرأي هو صنبو على بيمرقيتا حجي الرأي حوالي باولوس نبقعات أقلقلتي شماقلتاتن ንዕዮምን ድሕሪ ምምርማሩን ነቲቶስ ነቲ ጥዑይ መሰረተ እምነት ብግቡእ ዝኾነ ነገር ክዛረብ ተማሕፀኑ ግቡእ ኣከያይዳ ደቂ ተባዕትዮን ደቂ ኣንስትዮን
ناشون عبيتن كمون أقلقلت بيت خريستيان كفصموه تثبيت زقبرلهم منفسوا أكايدا يتقالل أتي أكايدانا اللبابسانا الزبارابانا النبابرانا كله كريستياناوي النبابرا كمتي قويتا زسرعو خمت قال أملاخ السرعو خمت قبوتات زسرعو خوننبر قزيا أمسو أبيت خريستيان كالي أبتخالي خون كم زي بلوي تيتوس لكع كمتي كالوت كسعبو زلو مسناي قبري نسون قزا رأسو كمو كقربا نبرو بز خريستياناو بهريات كا نتصاررت امنت سق كبلوم يخيل نبري سلازي اتي نخالوت نمهرو ويتي نخالوت نبلو أغد يمناتهم أقلقلتي أغد يمنا بعلهنا كنبرو مخنياتو قال أملاخ اتندا قبر زمهر أمنقس السمايات عابخ بهالي زبل مالتي سلازي اندحر اتي نخالوت نمهرو اندحر نبعلهنا زي نقبرلو زي نبرلو اندحر كويناقن كل قزية زمهرات بعلى بي ممهر تخماريام تايم زبلو سب اتزفلتو يمهر اتزنبرو خاء يمحلالف بلو مالتي دحرزي هاريا باولوس بزعباتن كلهم دحنت زمص أصقا أملاخ صحافة إذا صقازي رزينن منكب زي بلو نابرا نخنبر بممراز فرحات أملاخ كهلوانان نخل قبر سيطان كن كحدن يززنا نتمس قرماوي تريت إيسوس كريستوس زتحاحازة زتبارخة تسفاون بهان كوتا خنصبيو يتابع عنا تيتوس نزنا قراتزي بخل سلطان كمهر اللوو بسلطان زمهارة ولا حدا خقاومو أي فكدن تيتوس نزنا قراتزي بخل سلطان كمهر اللوو بسلطان سلا زمهارة ولا حدا خقاومو أي فقدن بحريات نايتي نايحانت تعيتي بيت كريستيان سلازي حانت بيت كريستيان تعيتي وياي تعيتن زبهال اتي نابرأ أقلقلتا تقلقلتا مرحتا تمرحتا دكا خلهم زنبرو نابرا بويا تابيت خريستيان تعيتي وياي تعيتن تبهال مالتي أبتقص حدا نسخا قنا نتو تعيت مهرتي كم زبقباء غير كان غير سلازي نتو تعيت مهرتن تدايلو زي تعيت مهرتغا اللو مالتي أزي تعيز بلو زلخا اتوم أرقاو تسابوت انقوقات رزنتي لبامات بأمنات بفقري بتعقستي تعيات كخونوي عبنا قري بزح قزيه دحان ندقنا نمهارون برش ماقلتات سدحان كبها لخيلي توم عبيتي بحقوتات النحقوتات مثلي نايتوم دق دقومن سلازخونو نستوم ولدهم نابسرح كخدو خلوون تن النحقوتات بحقوتات مسدقي مستوم نعيشو بزح قزيه ناي محلاف عدل سلازرهبو بتاريخ يخون بزانتا يخون بهوات يخون بقال يخون زم حلالفوت مرتي أزيو هناسي مالت سلازن تايلوم تم أرقتو السبوت قداماي تنقوقات مخنياتو أبا حقوي كمز قبرالو هم يزقبر كبلو خوليا من حقوي كمز تزاريبا هم يزبهال كبلو خوليا سلازي أبكر مقلعو كمز عايزربني زي كونس كل جزيك كنبرو زلنا نابراي مالت سلازن تايلونا توم شو ما قلت هات سبوت تنقوقات رزنتي لبامات بأمنت بفقري بتعقست تعيات بخون اجتي عندنا تباهي لزلوت اتي توم شو ما قلتات تعوي شو ما قلي اتو اقلا تعوي شو ما قليهم ادي اقلا وي وزرو اقلا تعيتي شو ما قليين زبهلا بقال املاخ مركعي ازيان مزهلون مالتي تنقوقات ابتن حاسبو ابتن الزاربو ابتن قبرو بزحات نعيش موديل تمكرو اللوم قومي زقبر يلون كحاسبو سلازخولو زين كل جزية بيت خريستيان يا خا أنا تمبوتات بيت خريستيان كم وقت قبرون كم زلوا يا خا انقوقات حدا رزنتي كلتا لبامات سلسته بأمنت بفقري بتعقست تعيات كون شدش نجارات نتوم عدمز في مدفوع شماغلتات مؤمنان كون خلو أقلقلته كون خلو جن زين شدش ملك عتات زلوا تتعيه هوت زبهال مالي تابت خريستيان تعيت تبهال بتوم
ዘገልግልዋን ዝግልገሉን ያ ጥዒት ትበሃል ማለት ብድሕሪኡ ናብተን ሽማግለታት ኣንስቲ ኢሉ ተን ሽማግለታት ኣንስቲ እውን ከምኡ ኢሉ ከምቲ ቶም ሰብኡት ዝተኣዘዝዎ ከምኡ ኢሉ ንዑ ኣጠቓሊሉ ንንብረት ቅድስና ከምዝ ግባእ ኢሉ ንንብረት ቅድስና ከምዝ ግባእ ዘይ ሓመይቲ ብዙሕ ወይኒ ንምስታይ ባሮት ዘይኮና መሃርቲ ሰናይ ክኾና እዩ ክብሪ ንዝኽሪ ስሙ ይኹን ስለዚ ተን ሽማግለታት ኣዴታት ተን ሽማግለታት ኣንስቲ ምናልባት ስራሕ ዘይክወፍራ ክእላየን ናይ ጥንሲ ናይ ሕርሲ ግዜ ቆልዑ ማሕባይ ሓሊፍ እዩ እቲ ሓላፍነት ከም ኣዴታት ከም ሽማግለታት ከም ሰብ ዕድመ ናይ ሰብ ዕድመ ፀጋ ኣዴታት ግን ትኾነኦ ዘለወን ከምኡ ኢሉ ከምቶም ሽማግለታት ሰብኡት ዝተኣዘዝዎ ምስ በለ እንታይ ኢሉ ንንብረት ቅድስና ከም ዝግባእ ኢሉ ንንብረት ቅድስና ከም ዝግባእ ማለት ዘበናምጾ ይገብራ ኣለዋ ይገኸዳ ኣለዋ ዘይኮነስ ንንብረት ቅድስና ከም ዝግባእ ዘይ ሓመይቲ ብዙሕ ወይኒ ንምስታይ ባሮት ዘይኮና መሃርቲ ሰናይ ክኾና እዩ ፅውፅዋይ ኣይሁድ ኣብ ክንዲ ትስዕብ ጥዑይ መሰረተ እምነት እንታይ ምዃኑ መሃር ስኽራን ወይኒ ምስታይ ዝፈቱ ክብረቱ ዝሓለወ ርእስኻ ምግታእ ብእምነት ዘይጠራጠር ናይ ሓቂ ኣመንቲ ትዕግስቲ ብቐጻልን ብጽንዓትን ምዕቃብ ሓመይቲ ዘይምዃን ብእከይ ዘይምትላል መማህራን ሰናይ ብኣብነት ብስነ ምግባር ዝኾና እዩ ኣብታ ርእስቲ ኢና ዘለና እታ ርእስቲ ከዓ እንታይ እትብል ባህርያት ናይ ሓንቲ ጥዒቲ ቤተ ክርስቲያን እዩ ነተን ንኣሽቱ ኣንስቲ ንሽማግለታት ሰብኡት ኢሉ ንሽማግለታት ኣዴታት ኢሉ ንሓጎታት ኣዴታት ማለት እየን ሕጂ ናበይ ሰጊሩ ናብተን ንኣሽቱ ኣዴታት ኢሉ እቲ ቃል ኣምላኽ ምእንቲ ከይፅረፍሲ ንሰብኡተንን ውሉደንን ከፍቀራ ነፍሰን ዝቐፅዓ ንጹሃት ቤተን ዝኣልያ ሕያወት ንሰብኡተን ዝእዘዛ ክኾና ከለብመአን መዓደን ኢሉ ሕጂተን ዓበይቲ ኣዴታት እንታይ እዩ ስርሐን ነተን ኣብ ሓዳር ዘለዋ ውላድ ኣብ ሕርስን ጥንስን ዘለዋ ንኣሹ ኣዴታት ቃል ኣምላኽን እቲ ንሳተን ዝሓለፈኦ ተመክሮ ገይረን ከመይ ገረን ጥዑያት ኣዴታት ከም ቃል ኣምላኽ ጥዑያት ኣዴታት ክኾና ክብል ከሎ እንታይ እዩ እቲ ቃል ኣምላኽ ምእንቲ ከይፅረፍ ኢሉ ኣመንቲ ተባሂሎም ተዋህዶ ተባሂሎም ከም ዝገብሩ መንእሰያቶን ከም ዝገብራ ኣንስቶን ከም ዝገብሩ ኣቕሽሽቶን ከም ዝገብሩ መራሕቶን ከም ዝገብሩ ከይበሃል እቲ ቃል ኣምላኽ ከይፅረፍሲ ኢሉ ንሰብኡተንን ውሉደንን ከፍቀራ ነፍሰን ዝቐፅዓ ንጹሃት ቤተን ዝኣልያ ሕያወት ንሰብኡተን ዝእዘዛ ክኾና ከለብመአን እየን ነፍሰን ዝቐፅዓ እንታይ ማለት እዩ ነፍስኻ ምቕፃዕ ቃል ኣምላኽ እንታይ ክንከውን እዩ ዝደልየና ነፍስኻ ምቕፃዕ ማለት እንታይ ማለት እዩ ብቃል ኣምላኽ ሐዋርያ ቅዱስ ጳውሎስ ናብ ቆሮንቶስ ኣብ ዝፅሓፎ ቀዳማይ መልእኽቱ ምዕራፍ 9 ቁፅሪ 27 ንኻልኦት እናሰበኽኩ ንርእሰይ ድርቡይ ምእንቲ ከይከውን ንስጋይ እሰቂዮን እግዝኦን ኣለኹ ንስጋይ የሰቂዮን የግዝኦን ኣለኹ ክብል ከሎ ካብቲ እግዚኣብሔር ዝሰርዖ ስራሕ ከይጥሕስ ከይሰግር ከምዚ ንመኻይን ልዋም ንገብረለን ከይጋጨዋ ከይፀድፋ ከይባላሸዋ ነፍስና ከይጎዳ ነፍሰን ዝቐፅዓ ንጹሃት ቤተን ዝኣልያ ሕያወት ንሰብኡተን ዝእዘዛ ክኾና ከለብመአን መዓደን እዩ ፍሉይ ተልእኾ ንመንእሰያት ደቂ ኣንስትዮ ምምሃር እዩ ፍሉይ ተልእኾ ቤተ ክርስቲያን ንመንእሰያት ደቂ ኣንስትዮ እንድሕር ምሂራታ ቤተ ክርስቲያን ንሰብኡተን ብፀናይ ክመርሓየን ጥዑያት ዝኾኑ ወሊደን ከዓ ንቤተ ክርስቲያን ከረክባየን ማለት ስለዚ እንታይ ኢሉ ፍሉይ ተልእኾ መንእሰያት ንመንእሰያት ደቂ ኣንስትዮ ምምሃር እዩ መስተውዓል ይኹን ዘይጥበባዊ ተግባር ብዙሕ ስቃይን ሽግርን እዩ ዘምፅእ ኣብዛ ገዛ ዝሰርሓ ኣብ ገዛ ዝሰርሓ ኣዴታት እቶም ብቐፃሊ ኣብ ደገ ዝሰርሑ ነታ ኣብ ቤት ዝፍፀም ሓለፋታት ዕሽሽ ይብልዎ እንታይ ማለት እዩ እንድሕር
ሰብኣይ በረኻ ወፊሩ ውዒሉ ኣብ ገዛ ምስ ወዓለት ኣደግን ኣብ ገዛ ስለ ዝወዓለት ኮፍ ኢላ ዝወዓለት ማለት እቲ ድኻም ብዘይ ሰዓታት ንሱ ብሰዓታት ክሰርሕ ከሎ ብደገ ንሳ ግን ብዘይ ሰዓታት ክትሰርሕ ከላ ንዕኡ ክርዳእ ኣላ ንዕኡ ክፈልጦ ክሕግዛ ክድግፋ ምእንቲ እቲ ኣፍልጦ መሃብ ካልኦት ብዛዕባ ቃል ኣምላኽ ሕማቕ ከይዛረቡ ንምኽልካል ብፍላይ በቶም ንሃይማኖት ኣንስቶም ተሓተቲ ዝገብሩ ዘይኣመንቲ ሰብኡት ምጥንቃቕ ይግባእ ኣንስቶም ኣብ ቅኑዕ እምነት ዘለዋ ሰብኡተን ግን ዘይኣመንቲ ዝኾኑ ብዛዕባ እቲ እምነት ዘይግደሱ ኣብ ክንዲ ነንስቶም ዝሰምዑ ነንስቶም ኩሉ ግዜ ቤተክርስትያን እያ ትኸይድ በጀካ ንጸሎት ምህልላ ጥራያ ትብል ኢሎም ተኣሽም ከይኮኑ ምእንቲ ተሓተቲ ከይገብሩ ዘይኣመንቲ ሰብኡት ምጥንቃቕ በቶም ንሃይማኖት ኣንስቶም ከም ተሓታቲ ዝገብሩ ዘይኣመንቲ ሰብኡት ምጥንቃቕ ጥንቁቕ ኣተሓሳስባ ኣብ ግዜ ንእስነት ሳሕቲ እንደዘይኮይኑ ውርዝውና ኣይርከብን እዩ 6 ነጉባዝ እውን ከምኡ ለባማት ክኾኑ መዓዶም ስለዚ ነቲ ኩሉ ሕብረተሰብ ብመራሕቲ ጀሚሩ ካብ መራሕቲ ናብቶም ሽማግሌታት ኣቦታት ካብ ሽማግሌታት ኣቦታት ናብ ሽማግሌታት ኣዴታት ካብ ሽማግሌታት ኣዴታት ከዓ ናብተን ንኣሹ ኣዴታት በፂሕሎ ማለት ሕጂ በይ በፂሕና ኣለና ነጉባዝ ንመንእሰያት ኣወዳት ይኹኑ ኣዋልድ ንመንእሰያት ባህርያት ናይ ሓንቲ ጥዒት ቤተክርስትያን ኢሉ ህይወትን መሰረተ እምነትን እቲ ካህን ጥዑይ ክኸውን ኣለዎ ስለዚ እቲ ብእንግሊዝኛ ጽሒፎምና ኣለዉ ኦርቶዶክስ ማለት እንታይ ማለት እዩ መበቆሉ ካብ ቋንቋ እንግሊዝ ኮይኑ ኣስፊሖም መምህር ገሪፆም ኣለዉ ማለት እዩ ኣጠቃልል ኣቢሎም right practice of correction action emphasize correct conduct of rituals rather than beliefs ሕጂ ካብቲ እምነት ኣለኒ ምባል እቲ ትነብሮ ቅኑዕ ዝኾነ ስነ ምግባራት ነቲ እምነት ገልጾ ማለት እንታይ እዩ ተዋህዶ ቅኑዕ እምነት እዩ ነቲ ቅኑዕ እምነት ብቕንዕና እንደዘይነበርናሉ ግን ቅኑዕ እምነት ኣለና ስለ ዝበልና ጥራይ ንበረኸት ክንረክብ ኣይንኽእልና ማለት ንጽህና ንሰባት ናብ ካህናቶምን ንኣብያተ ክርስቲያኖምን ብኣኽብሮትን ብቕንዕናን ከም ዝቐርቡ ክገብሮም እዩ ሰባት ንካህናቶምን ንቤተ ክርስቲያኖምን ብኣኽብሮትን ብቕንዕናን ከም ዝቐርቡ ሓደ ግዜ እቶም መራሕቲ ክጋገዩ ከለዉ ነቲ ህዝቢ ክጋገይዎ ሓደ ግዜ ከዓ እቶም ህዝቢ ነቶም መራሕቲ ደፊኦም የጋገይዎም እዮም ሙሴ ብደብረ ሲና ምስ ደንጉየ ንኣሮን እንታይ እዮም ዝብልዎ ሙሴ እንታይ ከም ዝኾነ ሙሴ ጠፊኡ ኢሎም ናብቲ ዘይድሊ መገዲ ክደፍእዎ ከለዉ ሙሴ ክሓቶ ከሎ እዚ ህዝቢ እዚ ተሪር ልቢ እዩ ኣነ ከዓ ከምኡ ምስ በሉ ንፈሪሐ ከምዚ ገይረ እዩ ዝብል ካህን ኣሮን ኣብ ቃል ኣምላኽ ከምኡ ተጻሒፉሎ ማለት ጥዑይ ዘረባ ኢሉ ንጥዑይ ስነ ምግባራዊ ጽልዋ ዘለዎ ዘረባ ጥዑይ ዘረባ ማለት ጥዑይ ስነ ምግባራዊ ጽልዋ ዘለዎ ንበረኸት ዝኸውን ሐዋርያ ቅዱስ ጳውሎስ ናብ ኤፌሶን ክጽሕፍ ከሎ ምዕራፍ 4 ቁጽሪ 29 እቲ ንሰማዕቱ ንበረኸት ዝኸውን ከከም ዘድልዮ ከዓ ክሃንስ ዝኽእል ሰናይ ዘረባ ዳኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይጻኢል ተጻረርቲ ኣረማውያን ኣይሁድ ወይ ናይ ሓሶት መምህራን ሓጢአት ዘይብሉ እንተኮይኑ ብኩሉ መዳያት ባህ ዘብል ነገር ምግባር ሰናይ እዩ ስለዚ ተጻረርቲ ክል ከሎ ኣረማውያን ወይ ኣይሁድ እምነት ክርስትና ዘይተቀበሉ ወይ ከዓ ነቲ እምነት ክርስትና ብሓሶት ክነብርዎ ዝደልዩ ሓሰውቲ መምህራን ኢልዎም ኣሎ ማለት ባህርያት ናይ ሓንቲ ጥዒቲ ቤተ ክርስቲያን ቁጽሪ 7-8 ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ሲኢኑ ምእንቲ ክሓፍርሲ ብንጹህ ትምህርቲ ብምርዛን መንቀብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበሪ ብዙሕ ግዜ ከምዚ ንሪኦ ከምዚ ዶም ኢሎምና ከምዚ ኢልና ንመለሰሎም ከምዚ ተባሂሉሎሞ በቃ ነዚ ከዓ መልሲ ክወሃቦ ዘለዎ ክርስትና ናብራይ ሰባት ስለ ዝተዛረቡ ክትምልስ ሰባት ስለ ዝፀረፉኻ ናይቲ ተፀረፍካዮ ሕብረት ሕዕነ ክትፈዲ ዘይኮነስ ክርስትና ናብራ እዩ ስለዚ ኢኻ ሐዋርያ ቅዱስ ጳውሎስ እንታይ ዝብሎ ዘሎ ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ሲኢኑ ምእንቲ ክሓፍርሲ ስለዚ ምስተጋገና
جيجانا مسرخبو مسازروو مسودقنا ودقتنا وصيوم مسازروو كومي كنا نحنا كنبل زي كناس اتوم تقاناقنتي غودلت سيينوم غودنت دليوم كسئنولنايم تاملقت بنصريا تقميتا زلا مالت كابتوم تقاناقنت حدوكا بزعبانا زبلو كفو نجر سيينو مئنت خحفرسي بنصوه تمهرتي بمرزان منكب بزي بلو طعي زربا نسناي قبر زبل رئسها أرآيا قبر بقلقلت جميرو نابوبوتات شماقلتات كيدو ناب شماقلتات عديتات تزاريبو بزعبا من إسيات تزاريبو بزعباتهم امنت تقاناقين تزغنو آيهود يخونو أرماويان يخونو ممهران حسوت يخونو داليوم كي رخبلكم جيغا داليوم كي رخبلكم مهنياتو سناي ناقبركم مقطعاتي تتقبلكم سنايل بزقبرنايو ودكات بزقبرنايو جيغا انت وقيسومنا بسبن بأملاخن بمدرن بسماين بسقان بنفسن يناخنو كاسي سلازين تعيز بزولو كابتون قبر تخوفو كابتون تقاناقنت ليثن معالتن جيغا خرخبلكا نبرخات نخسامعو نبرخات كخونم زي كونس جيغا خرخبو ليثن معالتن نزكاتاتلو جيغا سيئنوم انتقا حفرو سياتام بنصوه تمهرتي نايز فوسخا بنصوه تمهرتي بمرزان منكب زي بلو طعي زربا نسناي نقبر زبلة رئسخا أرآيا قبر حواري قدس باولوس نقلهم نتوم دك أمزامرتو زهد رزيه ومنيرو مالت ني تيموثيوس أبكالاي تيموثيوس معراف كلتا قصر 10-14 انتا يزبلو نقال أملاخ تخ زكافل زحفر زي بلو أقلقالي غيركا نرئسخا نأملاخ كتوفيو سعاري نخالوت زي كونس نتا هيوت كانتا جزاء رئسخا انتا يكون زحفر زي بلو نقال أملاخ تخ نتخ زكافل بوقو أقلقالي غيركا نرئسخا نأملاخ كتوفيو سعاري لك عنتي توسكا أخو يزبلو زلو نسرناي قبر زبالة رئسخا أرآيا قبر انتاي من تخون كابتوم تقاناق انت حدوكا بزعبانا زبلو كفو نقرسينو من انت خحفري لازم تاي تفوسي بنصوه تمهرتي بمرزان منكب زي بلو طعي زربا نسرناي قبر زبالة رئسخا أرآيا قبر زي قبو ملسي زي مهابي زي قبو ملسي زي مهاب بزي فتحاو مقدوكا انتخونا إلو مالت وقاسو بزي فتحاو مقدوكا انتخونا زي قبو ملسي حريقان دي وي كمزن دي لأن زي نبتخسيان وكيل ناس لزخونا نمسمع كالتفات نخورا دونغويتي ملسنا مهاب دونغويتي سبلنا زي قبو ملسي عاب تحت زخونا يخون كونتات مالت زي قبو ملسي زي مهاب إزخا نتي بزي فتحاو مقدوكا انتو وقاسخا زي قبو ملسي جن زي مهاب زي مسراق مالت بزي فقاد قويتا زخونا يخون نقر كاب موساد وي كاب مهاب مرحق أمن فساوي هوت زينات كامد لاي سسع مخان نبومو لونت من فساوي نقر يوزبالا شو مالتي ولدنا يهب اللخون دابل زي سرق يهب اللخون دابل زي سرق تمثل أي مسألة اللين عبنا جرا قميتهم اللوجن سناي تأمان النت يلو نتناي قويتانا سناي تأمان النت زرقاقز حلاف النت أمون مخان نايتو قويتا من تأمان زلوه مخان حدا خريستيانا قلقالي أملخا وبهري سلا زلوه نخرستنا خاب قويتو أخبروت كم زهلوه كاخ قبري خيلي كم حقي بزحات قويتوت بقى قلقلتهم كم تغيروا نفلت إنايل بزحات قويتوت بقى قلقلتهم كم تغير بعد موسيه قال أملاخ انتا الوزلو موسيه خاء زابيهر مسؤول نبره عيو ازغن علو سباي كا نبره قويتو خاء أملاخ مسؤول خمزلو يفلت نبره بعد دانيال أبابيلون بزحاتنا إكزابير سبات أب قدم قويتوتهم موغس رخيبهم توم قويتوتهم كأنا أملاح كم زفلت وغيرهم كابتي بحريات
ጥዒት ቤተክርስትያን ዝነበረ ናበይ ሰጊርና ብጸጋ ዝተገልጸ ምድሓን ቁጥሪ 11 ጸጋ ኣምላኽ ተገሊጹ እሞ ንኩሉ ሰብ እውን ምድሓን ኣምጽኡ እቲ ብሩኽን ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን ክሄድና ኣብዛ ዓለም እዚኣ ብጥንቃቐን ብጽድቅን ኣምልኾን ክንነብር ይምህረና ኣሎ እቲ ኣብ ወንጌል ተገሊጹ ዘሎ ጸጋ ኣምላኽ ንኩሎም ደቂ ሰባት ማለት ንኣገልገልትን ንጎይቶትን ድሕነት ከምጽኣሎም ይኽእል እዩ ጸጋ ኣምላኽ ንኩሉ ሓጢኣት ባህግታትና ክንነጽጎን ቅኑዕን ኣምላኻዊ ናብራ ክንነብር ይምህረና እዩ ኣመንቲ ክርስቲያን እቲ ክቡር ተስፋ ንኽፍጸም ብተስፋ ክንጽበዮ ኢና ተኣዚዝና እቲ ዝመጽእ ጎይታ ካብ ኩሉ ዝበለጸ ውህበት ሂቡና እዩ ንሱ ድማ ገዛእ ርእሱ ምእንታና ኣብ መስቀል ተሰቕለልና ክርስቶስ ተንስኣ ብኣማን ተንስኣ እዩ ብጸጋ ዝተገልጸ ምድሓን ቁጥሪ 12-13 እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን ክሄድና ኣብዛ ዓለም እዚኣ ብጥንቃቐን ብጽድቅን ብኣምልኾን ክንነብር ይምህረና ኣሎ ድሕነት ካብ ሓጢኣት ሓራ ከውፅኣናን ነቲ ሓጢኣትና ካባና ካብቲ ዝግባአና መቕጻዕትን ከልግሶ እዩ ጻድቃን ህዝቢ እተፈልዩ ንምንታይ ካብ ሓጢኣት ንእግዚአብሔር እተፈልዩ እተሓርዩ ኣብ ቅዱስ ህይወት ዝነብሩ ካብቲ ናይ ቀደም ኪዳን ኣይሁድ ፍሉያት ህዝቢ እዮም ነይሮም ኣብቲ ናይ ቀደም ኪዳን ኣይሁድ ፍሉያት ህዝቢ እዮም ነይሮም ሎሚ ክርስቲያን ህዝቢ ኪዳን ኣምላኽ ዝኾነ እስራኤላውን እዮም ሓደ እኳ ክንዕቐካ ብቁዕ ምኽንያት የብሉን እሞ ኣይተፍቅደሉ ማለት እንታይ ማለት እዩ ጉድለት ዘይርከቦ ሰብ ኩን እቶም ተቐናቐንቲ ጉድለት ደልዮምሲ ክስኡኑ ኢልካዮ ዝኾነ ይኹን ሰብ ልዕሊ ሕጊ ኣምላኽ ኮይኑ ከይስምዖ ብስልጣን መጠንቀቕ ተሃበ እዚ ብኩሉ ስልጣን ንገርን መዓድን ግናሕን ሓደ እኳ ኣይነዓቕካዮ ምናልባት ድንጉኢልና ዝመጻና እዚ ጽሙቕ ዝበለ ናይቲ ክንገልጾ ዝጸናሕና ኣብ 4 ኣርእስታት ከፊልዎ ኣሎ ሐዋርያ ቅዱስ ጳውሎስ ቀዳማይ ሕድርን ትእዛዝን ሐዋርያ ጳውሎስ ንቲቶ ናይቲ እምነት ወዱ ማለት ንኩሎም መራሕቲ ቤተ ክርስቲያን ማለት ቁጥሪ 2 ቀንዲ ብስራት ድሕነት ናይ ዝምዕራፍ እዚ ኣብዚ ምዕራፍ እዚ ቀንዲ መልእኽቲ እንታይ ተቐሚጡ ዘሎ ቁጥሪ 3 ምንጪ ናይቲ ድሕነት ብስራት ካበይ እቲ ድሕነት ቁጥሪ 4 እግዚአብሔር በዚ ምዕራፍ እዚ ክንገብሮ ዝጽበየና ግቡእነት ምስ አንበብናዮ ምስ ሰማዕናዮ ምስ ተማሃርናዮ ካብ ሎሙ ምሸት ካብ እዚ ምዕራፍ ዝተማሃርናስ ሎሙ ምሸት ኣብዚ ምዕራፍ እዚ ተማሂርና ኢና እሞ ሎሙ ምሸት ከዓ ክንለማመዶ ኣለና ንብሎ ነገር ማለት ስለዚ ተን ሕድሪ ዝተዋህባ እተን ክንብለን ፀናሕና ግን ጽሙቕ ዝበለ ሕድርን ትእዛዝን ሐዋርያ ጳውሎስ ነቲቶ ነቲ ናይ እምነት ወዱ ክብል ከሎ ንኹሎም ኣገልገልቲ ማለት ንስኻ ግና ነቲ ጥዒት ትምህርቲ ከም ዝግባእ ጌርካ ንገር ዝኾነ መግለፂ ዘይብሉ ቃል ብቃሉ ከም ዘለወይ ማለት ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ሲኢኑ ምእንቲ ክሓፍርሲ ብንጹህ ትምህርቲ ብምርዛን መንቀብ ብዘይብሉ ጥዕ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበር እዚ ብኩሉ ስልጣን ነገርን መዓድን ግናሕን ሓደ እኳ ኣይነዓቕካ ንኣረጋውቲ ሰብኡትን ኣረጋውቲ ኣንስትን ንነኣሹ ኣንስትን ንነጉባዝን ንተቐናቐንትን ነገር መዓድ ግናሕ ቀጻዕ እዩ ቀንዲ ብስራት ድሕነት ናይ ዝምዕራፍ እዚ ኣብ ቁጥሪ 11 ጸጋ ኣምላኽ ተገሊጹ እሞ ንኹሉ ሰብ እውን ምድሓን ኣምጽኡ ጸጋ ብልዕሊ ጸጋ ተቐበልና ኩሉ ግዜ ቅዳሴ ንብሎ ጸጋ ነሳኢነ ወህይወት ተረከብና ንብሎ ጸጋ ኣምላኽ ተገሊጹ እንታይ ከዓ ገይሩ ንኹሉ ሰብ ምድሓን ኣምጽኡ ነቲ ምድሓን ነጺግዎ ባዕሉ ካብቲ ምድሓን ዘይጠፍዩ እታ ኣብ ቤተልሔም ዝተወልደ ኣብ ቀራንዮ ዝተሰቕለ ንኹሉ ዓለም ሓጎስ ንኹሉ ዓለም ድሕነት ክኸውን ስለዚ ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን እዚኣታ ናይዛ ምዕራፍ ቀንዲ መልእኽቲ ማለት ጸጋ ኣምላኽ ተገሊጹ እሞ ንኹሉ ሰብ እውን ምድሓን ኣምጽኡ ስለዚ ምንጭ ናይቲ ድሕነት ብስራት ከመን እዩ ካበይ ዝመጽእ ምድሓን ኣብ ቁጥሪ 14
ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ኸውፃአና ንርእሱ ንሰናይ ገብሪ ዝቐንእ ህዝቡ ክኾኖን ህዝቢ ምእንቲ ኸንጽህ ኢሉ ነብሱ በጃና ኣሕለፈ። ስለዚ እዚ ጸጋ ኣምላኽ ተገሊጹ ንኹሉ ምድሓን ዘምጽእ ብተበጃውነት ጎይታና ኢየሱስ ክርስቶስ ህይወቱ ከፊሉ ብደሙ ስለ ዝዓደገና ካብቲ መርገም ካብቲ ሞት ናፃ ስለ ዘውፃና እዩ። ስለዚ እንታይ እዩ እቲ ካባና ካብዚ ምዕራፍ እዚ ክንገብሮ ዝድለ ዘሎ? እግዚኣብሔር በዚ ምዕራፍ እዚ ክንገብሮ ዝፅበየና ግቡእነት ኣብ ቁፅሪ 12-13 እቲ ብሩኽ ተስፋ ናይቲ ዕዙዝ ኣምላኽ መድሓኒና ኢየሱስ ክርስቶስ ኢሉ ምግላፅ ክብሪ እንዳተፀበና ብጣዕሚ ገዳሲት እያ። እቲ ንፅበዮ ነገር ሽመት፣ ስልጣን፣ ክብረት፣ ሓለፋ፣ ረብሓ፣ ካልእ ሓላፍ ነገር እንድሕር ንፅበ ኮይንና ነዚ ኩሉ ክበሃል ፀንሐ ክንበፅሖ ይንኽእል ኢና። ግን እንታይ ኢሉ ምግላፅ ክብሪ እናተፀበና ናይ መን ምግላፅ ክብሪ? ናይቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላፅ ክብሪ እናተፀበና ኢሉ ሽዑ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐን ብፅድቅን ማኣምልኾን ክንነብር ይምህረና ኣሎ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። እዚ ሰሚዕና ክንገብር ገርና ክንፀድቕ ናይ እግዚኣብሔር ቅዱስ ፍቓድ ይኹነልና። ኣጀሚሩ ዘፈፀመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ብፍላይ ከዓ ዘሚርኩም ዘይትፈልጡ ሎማዓንቲ ንእግዚኣብሔር ብመዝሙር ከነምልኾ ብመዝሙር ከነመስግኖ ትብሉ ተዳለኹም እንተለኹም ምልክት ግበሩለይ። ንመዝሙር ዝተዳለና ብፍላይ ከዓ ዘሚርና ዘይንፈልጥ ሎሚ ብመዝሙር ንእግዚኣብሔር ሕራይ ካብትና መኣዛ ቅዱሳን ሕራይ ኣቦና ኣያትኹን ቀኒ ኣጋጣሚ ስለዘይጣዕምንሲ ሶሪ ነዘን ኣሕዋት ኣጋጣሚ ተዳለዋት ኣለዋ ግን ብሂገ ክዝምር እሞ ይቐኒየለይ። እግዚኣብሔር ይመስገን። ክብሪ ንኣምላኽ እዩ። ኣሜን ኣሜን። እሺ መጀመርያ መዝሙር ቃል ህይወት ስማዕና። ሩፍታ ናይ ህይወተይ እፎይ ዝበል ኩሉ ሓቀኛ ዕረፍቲ ዘህድእ ብቓሉ ወዲሰ ኣይፀግቦን ነቲ ቅዱስ ስሙ ኢየሱስ ክርስቶስ ገዛኢ ብደሙ ኣሜን። ሩፍታ ናይ ህይወተይ እፎይ ዝበል ኩሉ ሓቀኛ ዕረፍቲ ዘህድእ ብቓሉ ወዲሰ ኣይፀግቦን ነቲ ቅዱስ ስሙ ኢየሱስ ክርስቶስ ገዛኢ ብደሙ ሩፍታ ናይ ህይወተይ እፎይ ዝበል ኩሉ ሓቀኛ ዕረፍቲ ዘህድእ ብቓሉ ወዲሰ ኣይፀግቦን ነቲ ቅዱስ ስሙ ኢየሱስ ክርስቶስ ገዛኢ ብደሙ ንድኽመት ተይሪኡ ኣርዑተይ ዘራግፍ ሸኽመይ ክኸብደኒ ፀዊዑ ከዕርፍ ኩሉ ዝከኣሎ ውፉይ ንውልዱ ህይወትን ሰላምን ሓቅያ መንገዱ ሩፍታ ናይ ህይወተይ እፎይ ዝበል ኩሉ ሓቀኛ ዕረፍቲ ዘህድእ ብቓሉ ወዲሰ ኣይፀግቦን ነቲ ቅዱስ ስሙ ኢየሱስ ክርስቶስ ገዛኢ ብደሙ ንሓደ ክደሊ ዝወረደ ብፍቕሩ ፍቕሩ ሲሒብዎ ካብ ሰማይ መንበሩ ፍጹም ዘዕረፈ ነቲ ድኹም ኣዳም ዕቕቡኡ ዝኾኖ ከይጠፍእ ናብ ገዳም ሩፍታ ናይ ህይወተይ
እፎይ ዝበል ኩሉ ሓቀኛ ዕረፍቲ ዘህድብ ቃሉ ወዲ ሰብኣይ ፀግቦን ነቲ ቅድስ ስሙ ኢየሱስ ክርስቶስ ገዛኢ ብደሙ ውሑስ ኣይኮነን እዩ ናይዛ ዓለም ርፍታት ፍጹም ዝቀያየር ዘይከም ናይ ጎይታ ምንም ዘይቅይሮ ዘለዓለም ቅሳነት ንሱ እዩ እግዚአብሔር ዝልውጦ ኩነት ሩፍታ ናይ ህይወተይ እፎይ ዝበል ኩሉ ሓቀኛ ዕረፍቲ ዘህድብ ቃሉ ወዲ ሰብኣይ ፀግቦን ነቲ ቅድስ ስሙ ኢየሱስ ክርስቶስ ገዛኢ ብደሙ ክብርን ምስጋናን ንመድኃኔዓለም ይሁን። ይቀኒለይኩና ይቀኒለይካ ኣሕዋተይ ኩልኩም ቃል ህይወት የስማዓልና ሓብትና መዓዛ ቅዱሳን አሜን ክትዝምርሉ የንብርኪ አሜን ሩፍታ ናይ ህይወተይ እፎይ ዝበል ኩሉ ሓቀኛ ዕረፍቲ ዘህድእ ብቃሉ ወዲሰ ኣይፀግቦን ነቲ ቅዱስ ስሙ ኢየሱስ ክርስቶስ ገዛኢ ብደሙ ካብታ ሓረግ ትመላለስ ኢና እቲ መዝሙር ኣዝዩ ሰፊሕ እዩ ክብሪ ንዝኽሪ ስሙ ይኹን ምስቲ ገዜና ብኩል ዝኾነ ምስጢር ዓብ ዝኾነ ምስጢር ናይ ኣምልኾ መዝሙር እዩ ሩፍታ ናይ ህይወተይ እፎይ ዝበል ኩሉ ሓቀኛ ዕረፍቲ ዘህድእ ብቃሉ ወዲሰ ኣይፀግቦን ነቲ ቅዱስ ስሙ ኢየሱስ ክርስቶስ ገዛኢ ብደሙ ሕራይ 4 ርእስታታት ኣለዋ ሓንቲ ጥቕሲ ገይርና እንድሕር ምስቲ ግዜ ክንከይድ ምእንቲ ሓንቲ ጥቕሲ ገይርና ክንከደን ኢና በታ ቀዳመይቲ ክንጅምር ሩፍታ ናይ ህይወተይ እፎይ ዝበል ኩሉ ነዚኣ ትምልከት ጥቕሲ ናይታ ካልኣይት ናይታ ሳልሰይቲ እንተመፅያህና ግን ኣብ ዝኾነ ክንኣቱ ንኽእል ኢና ግን ግድን ታራይ ንፀበ ማለት ግን ቅልጥፍ ንበል ብዝተኻእለ ክትዝምር ኮላ ሓብትና መዓዛ ቅዱሳን ምስኣ ክንዝምር ኣብ ውሽጥና ብሂወትና ኣብ ታሪክና ኣብ ስድራና ዝተፈፀመልና ውዕለት ኣምላኽ እንዳዘከርና እንድሕር ዘሚርናዮ ሩፍታ ናይ ህይወተይ እፎይ ዝበል ኩሉ ሓቀኛ ዕረፍቲ ዘህድእ ብቃሉ ወዲሰ ኣይፀግቦን ነቲ ቅዱስ ስሙ ኢየሱስ ክርስቶስ ገዛኢ ብደሙ ገዛኢ ክበሃል ከሎ ገዛኢ ዝገዛእካ ዘመሓድረካ ኣሎ እዚ ገዛኢ ዝብል ግን ዝዕድግ ማለት ብደሙ ዘጥርየና ማለት ሕራ ህይወት ሓብትና እታ ናይታ መጀመርታ ክስታይ ዝብል ዘለኹ እታ ሩፍታ ናይ ህይወተይ እፎይ ዝበል ኩሉ ኣብኡ ከሎ ብጠቕላላስ ብዝጋብሔር እፋይ ከም ትበለታ ድምፂ እታ መዝሙር ንዑ ክንጥምት ከም ዘለና ካዕርፈና ኮይና ተሰሚዓትኒ ሕጂ ኣብ ዳዊት 117 1-2 ኩልኩም ኣህዛብ ንእግዚአብሔር ኣመስግንዎ ኩልኩም ህዝብታት ወድስዎ ፀጉኡ ኣባና ዓብይ እዩ እሞ ሓቂ እግዚአብሔር ድማ ንዘለዓለም ይነብር እዩ ቁርብተይ ትኸይድዊን ብዙሕ ኣይኮነትን ግን እታ ማቲሲ እሱ እዩ ዘዕርፈካ ዝሕግዘካ ጎኒ ዝኾነካ ብኸማይ ኸይደ እያ እግዚአብሔር መስገን ቃል ህይወት የስማዓልና ክልተ ጥቕስታት እየን ዘለወን ማለት እዩ ኩሉ ግዜ ብቅዳሴ ድሕሪ ኣሃዱ ቦታት ዝብልዎ ንዝክሮ ንኹን ሰብህዎ ለእግዚአብሔር ምስ በለ ወይ ሰብህዎ ኩሎም ህዝብ ምስ መፀናት ምህረቱ በላዕልየነ ጽድቁ ሰለ እግዚአብሔር ይነብር ለዓለም እዛ መዝሙር እዚኣ ንኣንፊ መገድና በፍቃድ ኣምላኽ ኩሉ ግዜ ብታ ቅዳሴ ትበሃል ንስያ ኩልኹም ኣህዛብ ኢሉ ንእግዚአብሔር ኣመስግንዎ ኩሎም ህዝብታት ወድስዎ ፀጉኦ ኣባና ዓብይ እዩ እዚኣ ሕጂታ ተስፋ ማለት እዩ ሩፍታ ናይ ህይወተይ ዝብል ፀጉኦ ኣባና ዓብይ እዩ ፀጋ እግዚአብሔር ተገሊጹ እዩ ምድሓን ከዓ ንኩሉ ምፅኡ እዩ ዝበሎ ምስታር እስናውን ሓቂ እግዚአብሔር ድማ ንዘለዓለም ይነብር እሞ ሃሌሉያ ስለ ቃላቱ እግዚአብሔር ዝተመስገነ ይኹን ሕራይ ካልኦት ሓቀኛ ዕረፍቲ ዘህድእ ብቃሉ ሓቀኛ ዕረፍቲ ዘህድእ ብቃሉ ቅልጥፍ ንበል እቲ ናይ
أبيت ولا مرقيتا مزمور داوود 231 قصر خلته هاك الدقفنيهم او እግዚአብሔር ልበይ ኣይተዓበይን ኣዒንተይ ከዓ ልዕል ኣይብላን ካብ ዓብይን ዘየስተውዕሉን ነገር ኣይመለስን ነፍሰይ ኣህዳእክዋ ስቕ ኣበልክዋ ከም ጡብ ሓደጋ ህፃን ኣብ ሕቑፉ ኣዲኡ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ ቃል ህይወት يسمعلنا ቃል ህይወት يسمعلنا ዓብይ ምስጢር ዓብይ ብጣዕሚ ዓብይ ምስጢር እዩ ክብሪ ንዝኽርስሙ ይኹን ቆልዓሲ ክሳብ ጡብ ዝሓድግ ጡብ ደልዩ ጥራይ ኣብ ሕቑፉ ኣዲኡ ኮፍ ዝብል ጡብ ክደሊ ከሎ ጥራይ ማለት ጡብ ምስ ሓደገ ግን እቲ ሕቑፉ ናይ ኣዲኡ ኣስተማቒሩ እዩ ማለት እዩ ንነፍሰይ ኣህዳእክዋ ስቕ ኣበልክዋ ኢሉ ከምቲ ጡብ ዝሓደገ ህፃን ኣብ ሕቑፉ ኣዲኡ እዩ ክብሪ ንዝኽርስሙ ይኹን ስለዚ እንታይ ትብል ሓቀኛ ዓረፍቲ ዘህድእ ብቃሉ ኢሉ በቃ ነቲ ማዕበል ጠውጠው በል ምስ በሎስ እቲ ማዕበል ዝግ ይብል ማለት ነቲ ኣብ ሕሊናና ዘሎ ኣብ ሽግርና ዘሎ ብሂወትና ዘሎ ኣሕማምና ይኹን ጾርና ይኹን ሽግርና ይኹን ንሱ ምስ ገንሖ ኩሉ እንታይ ይገብር ኩሉ ይሃድእ እዩ ንነፍሰይ እንታይ ገበርክዋ ኣህዳእክዋ ስቕ ኣበልክዋ ኢሉ ከምቲ ጡብ ዝሓደገ ህፃን ኣብ ሕቑፉ ኣዲኡ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ እዩ ሕራይ ሓቀኛ ዓረፍቲ ዘህድእ ብቃሉ ወዲሰ ኣይፀግቦን ነቲ ቅዱስ ስሙ ወዲሰ ኣይፀግቦን ነቲ ቅዱስ ስሙ ኣቦና ሓፍትና ፍሮይኒ ኣብዚ ቴክስት መሰጅ ሰይዳታ ላ ፍሮይኒ ተስፋ ዓለም ቱ ኤቭሪዋን ትብል ሂብሩ 13 ዕብራውያን 12 ስለዚ ኢየሱስ ከዓ ብደሙ ንህዝቢ ምእንቲ ክቅድስ ኢሉ ኣብ ወፃኢ ኣፍ ከተማ መከራ ፀገር እግዚአብሔር ንዓና ተኮይና ቀፅለ ካብኣ ጠጠው ኣቢላ ዘላ ኣብ ቴክስት መሰጅ ናይዚ ባይብልና ረኺበያ 13 ድያ 13 ጥራሓ ትብለላ ሂብሩስ 13 ትግርኛ ዕብራውያን 12 እወ ስለዚ ኢየሱስ ብደሙ ንህዝቡ ምእንቲ ክቅድስ ኢሉ ኣብ ወፃኢ ከተማ መከራ ኣገረ እወ ወዲሰ ኣይፀግቦን ነቲ ቅዱስ ስሙ ከመይ ስለይ ስለ ኩሉ ዓለም መከራ ከፊሉ ብደሙ ስለ ዘጥረየኒ ካብ መርገም ሓራ ኢየሱስ ክርስቶስ ገዛኢ ብደሙ ኢየሱስ ክርስቶስ ገዛኢ ብደሙ ኢየሱስ ክርስቶስ ገዛኢ ብደሙ ኣካታ ኩሉ ግዜ ንብላ ኣኮ ብወርቂ ሃላፊ ዘተሳየጠነ በደሙ ክቡር ደዘወነ ስለ ቃላቱ እግዚአብሔር ዝተመስገነ ይኹን ሕራይ መናይ መዝሙርና መደብ ኣብዚ ከኣኽለና እዩ ናብቲ ዝቕፅል እዚ ኩሉ ግዜ ክንግደሰሉ ምእንቲ እግዚአብሔር መስገን ኣብ ቴክስት እውን ሰዲዳታላ ሎሚ ሮሜ ይቕሬታት ቲቶ ምዕራፍ 2 ኢና ርኢና ንኩሉ ሕብረተሰብ ኣብዚ ዘለና ይኹን ዘይህለና ኣብዛ ምዕራፍ እዚኣ ዘይተጠቕሰ ሰብ የብልናን ማለት መራሕትና ሰብኡትና ኣነስትና ዓበይትና ንኣሹና ኣጉባዝና ዋላ ነቶም ንሕጊ ኣምላኽ ዝፃረሩ ዝቃረኑ ኣይሁድ ኮነ ኣረማውያን ወይ ሓሰውታ ኣሕዋት ኣብዛ ምዕራፍ እዚኣ ዘይተጠቕሰ ኣካል የለን ማለት ስለዚ ታ ግዜ ኩሉ ግዜ ታሕቶን መልስን ንቤተ ክርስቲያን ተሰሪዓ ዘላ ሓደ ዝሓተቶ ንኩሉ ሰብ መልሲ ስለ ዝኸውን ሕጂ መልሲ እንደዘይተረኸብናሉ መምሃራን ሓቲትና መፅሕፍቲ ሓቲትና ስለ ንምልሶ መጀመርያ በታ ምዕራፍ ክንጅምር ኣብታ መፅሓፍ ሎሚ ኣብ ቲቶ ምዕራፍ 2 እዚኣ ተረዲአ እዚኣ ሎሚ ብከምዚኣ ኣስተንቲነያ ንብሎ ወይ እውን ኣብዛ ጥቕስ እዚኣ ወይ ኣብዛ ምዕራፍ እዚኣ ኣይተረዳእትንን ንብሎ እቲ ግዜ ናይ ጉባኤ እቲ ግዜና ኸ ብግቡእ ንጠቐመሉ ታቐንዲ መልእኽቲ
ጥቕሲ 11 ጸጋ ኣምላኽ ተገሊጽ እሞ ንኹሉ ሰብን ምድሓን ኣምፂ ሐዋርያ ጳውሎስ ክእዝዝ ከሎ ቲቶ ጢሞቴዎስ ካልኦት ክእዘዙ ከለዉ ናብ ተገልግሎት እቲ ህዝቢ ነዚኣና ንቤተ ኣምላኽ ክንመጽእ ከለና ቤተ ኣምላኽ ከነገልግል ከለና ብዛዕባ ንስሓ ብዛዕባ ቅዱስ ቁርባን ክንውስን ከለና ኣብዚኣ ነዚኣ በዚኣ መሰረት ኢና ንውስን ጸጋ ኣምላኽ ተገሊጹ እሞ ንኹሉ ሰብን ምድሓን ኣምፂ ስለዚ ከመይሉ ዝምድሓን ዝመጽ ኣብ ቁጽሪ 14 ኢየሱስ ክርስቶስ ካብ ዓመፃ ዘበለ ሓራ ምእንቲ ኸውፅኣና ዝግባአና ዘይኮነስ ኣብ ዓመፃ ከለና ኣብቲ ናይ ዓመፃ መርገም ከለና ካብቲ ዓመፃ ኸውፅኣና ኢሉ ንርእሱ ንሰናይ ግብሪ ዝቐንእ ህዝቡን ክንኮኖ ህዝቢ ምእንቲ ኸንጽህ ኢሉ ነብሱ በጃና ኣሕለፈ ጸጋ ኣምላኽ ተገሊጹ እዩ እዚ ጸጋ ኣምላኽ ከዓ ንኹሉ ሰብ ምድሓን ኣምፂኡ እዚ ምድሓን እዚ ከዓ ብተበጃውነት ጎይታ ኢየሱስ ክርስቶስ ዝመጽእ እዩ ስለዚ ኣብዛ ኣተኪሩ እዩ ኩላህና ክንኮኖ ዘለና መምርሒ ሰሪዑ ማለት ስለ ቃላቱ እግዚአብሔር ዝተመስገነ ይሁን ሕራይ ሓብትና ህይወት ብጣዕሚ ምቸም እዚኣ ናይ ከምታ ዝበልኩማ ናይ ብሓቂ ኣይሆብ መድኃኔዓለም ልብና ይኽፈተና ንእሽተይ ክንወስድ ካብዚኣ ኩሉ ኣቢልኩሞ እንዲኹም ገሊጽኩሞ እንዲኹም ሓንቲ ርእቶ ንእሽተይ ዘላትንሲ ሓደ መጀመርያ ተመስገኖ ሆኑ መድኃኔዓለም እቲ ማዕርነት እቲ ዓመፅ ሕጂ ክትገልጽዋ ፀኒሕኩም ነቲ ዓመፅ ከመይ ጌርና ክንዕምፅ ከም ዘይብልናሲ ኩል እዩ ዝምህረና ዘሎ ኢንጀነራል ኣብ እቲ ናይ ማዕርነት ክሪኦ ከለኹ ሕጂሲ ኩሉ ግዜ ከምኡ ዝብል ኣብዚ ናይ መጽሓፍ ቅዱስ ካብ ዝቐርብ እቲ ማዕርነት ናይ ብሓቂ ኣብ ቤተ ክርስቲያን ከም ዘሎ ኣብ ሃይማኖት ኣብ ወንጌል ከም ዘሎ ብናይ ምድራዊን ርኢናዮ ኢና ንኣፍ ንክስታይ እምበር ግን ጎይታና ኢየሱስ ክርስቶስ ከምቲ ዝበልኩሞ ነቲ ዓመፅ ወዲ ሰብ ከይዕመፅ ብደሙ ኩሉ ገሊጹና ኢንዲቴል ሕጂ ኣብታ ሞርከስ ከተኩራ ዝደሊ ኣብታ 4-5 እንድያ ከም ጻሙ ካብታ ባይብል ኦኬ 4-5 ሲ እንታይ ትብል ነተና ኣሽቱ ኣንስቲ ከዓ ነቲ ቃል ኣምላኽ ምእንቲ ከይፅረፋሲ ንሰብኡተን ውልደን ከፍቅራ ነፍሰን ዝቅፅዕ ንጹሓት ቤት ዝኣልያ ኣሕዋት ሰብኡተን ዝእዘዛ ክኸውን ከለብመአን ይመዓደን እንታይ እዚኣ ማዓደን መኺርዋን معدن إزاز معدن واني حجي بعين حكي بتنا يديتاتنا زورسنايو علو عبدك انستيو ولا لك كل عند أيخون نمبر بجيب كستاي سي علو بتنا يديتاتنا زورسنايو حجي بزي أخم تعنتو يزبالكما أبزي أسي أبتا متشرش تا مغلط زهبكما تا رابعيتي إزقابي هرسي أبز معرف زسي انت خنوسد نيشتي تمهيرناس انت خنوسد لكم أبتا متشرش تا معرف كستاخت قبر واخر لهم إزي أنا حجي ناي بحكي أبتا خستايوين قليسكم مال لهم نساخاخم ببا أبتا ناي باوربوينت زقبركما أبتا ناي أبقزا كم تعمون نسا سوري أوصي يلله الرعدة هلهم هو أبجزا زسرح أديتات أتوم بقصالي أبدجة زسرحو نتي أبيت زفتسم حلفنت عشش مبال إذا أحجي التعبابيا يخون أبز عد قرتي حيش يخون يزبل كم تزبلكم ما جن زيات مرتزياسي كلها ناتهم حوات ناس كم هارولا يدلي تين بعين حكي نناي دك نستخبلي لزي كونكو إتي قلعو معباي تزعبي ولا خب سانتيست تخون ولا خب دكتوري تخون ولا لوير خون بعين حكي قلعو معباي تزعبي خمسوني قليل أيكونا جن ساتم دقا ساريحهم وطيو مسمتو خمس حد زي قبرت
اتبهاليو اتبهال نخدو سلازلنا اتبهال خونو ترفو تمهرونا اللهمو اتازبالكما نيشتي نجر كمهار الله نبالكلنا اتي ببهال نقبرنا برنا قديفنا إذن مهارو زلنا سي اتاقوال نستيت سابت قزاد أتو عالم بر اتزعب يسرح تسرح خمزو عالتسي كنردع نتو محواتنان ولا صبوتنان سي كستا يقبر مالتي كتحساس بدلمو أبزي أخا نشتي تحقزن بتعامي كله كم تازبالكم ما كلنا عنات تنكفت مرتيازيا ننبرو لزلنا مالتي ما بخا ما أخستاخ قبراد اللي خستن تناتساني هنزيا على هيوت يسمع لنا هيوت حبتنا أسرع راح أملاخ سلازخونا إمبري نداسي نتشعات تورحي أما حس أنا صيرا زيس أورث ترايسي ملو عدمي خان ندوا غاز خفل ولا حدا سبي لنا مالي أسرع راح أملاخي أتي متحق غاز مكببار زبهال كأني كم نفسي له ولا هوري قدس باولوسي كم نفسه حدا كوا نفسه سبي لنا سبوتكم كم تقوي تازف كراكم غيركم نستغم أفكار وناتم سبوتي لله مالت كم تقوي تازف كراكم كم تزف كراكم زي كونس كم تقوي تازف كراكم قوي تاخذ صلاة غلنا يبدمو تبجينا مالت سلقالات وجزافير تمسجنا يهون الرأي كالوت بمرقة سام الله الرأي سامح يكون سامي الرأي جزافير مسكن سلزنا برنا جزء زيا ملختي حواري قدس باولوس نابتيتو معرف قلت خنا مهارات أنا حناس انتي حاسب صنيحة حواري قدس باولوسي نتيتو يتنقو يزلو نايمت أنك أتعمل أختي السدول زلو جمزعتو جزي نحنا كم دك بيت كريستيان ويا بيت كريستيان زلنا ولد بيت كريستيان بتمكت ولد ندك أملاخ زقنا عبت بيت كريستيان بيتنا يندحريلنا كله نتا بيت كريستيان كي نتصرف مخنياتو بزنتاي بلولو كم زخنا مهارات أنا اتقال أملاخ كي يتصرف نحنا أبت مسرت أبتقال أملاخ أنت زي نبيرنا نحنا ندحر كم فقاد أملاخ تزي تملاليس ناسي كم تلك حواري قدس باولوس نتيتكم عدد صنح اتوم عبيت سبوت كم زكو هون اللون اتنا نستو انت تنقيغن كم زكو هون اللون نتنا عشو مرعوات عنستي نسبوتن كحاليا ندك أم بزقب أخف كرا كم زلون اتوم أقابزون كم زكو هون اللون من دابلي معد نحنا ها خم دك بيت كريستيان متن كلنا ولا دخون حجنا أبنت بيت كريستيان بزعبانا يقال كده أنت مرتخي اللي خلص ولا تم عبيتون الصوم مخنياتو ندقونكم عدو نتنا عشتو ولا تنا عديتات عبيت ندق أنون كمعدا حجتا بيت كريستيان سي وزيوم كلنا تأكيبنا توم عبيتي زلو توم من أسيات نتا بيت كريستيان نبهال كلنا إنا مالتي حجتهم تم تقانا أنتنا أبانا سخفو نقر رخيبهم محماي ماتان كي تعمهم رأسنا أرأيا خنقبر إنا كستنتن صنيحة رأسنا أرأيا خنقبر نبيت كريستيان اندحر نحنا كم تبيت كريستيان تبلنا توم عبيتو سبوت لبامات انت زي كوينوم رزنت انت زي كوينوم طنقوقاتون انت زي كوينوم تعقستي زلوهم سبات انت زي كوينوم اتنا عبيت نستون ندق انتنا عش انت زي معيدن اتا بيت كريستيانون تصرف الله نقال املاخون نصرف لنا ماي نعنا طراي ديكونس نتا بيت كريستيانون مخنياتو حدا سب اندحر زميلو بيت املاخ انت يلنا بتزحات ابتقدماي قرنطوسي نزا بيت املاخ زي ازفرسسي املاخ كفرسوي حجتي ابروسو حاتيات زغب ابروسي يزبدل زرو رؤس حاتيات تغبرالو እንደገና ካን አምላክ ካ ይብድላሉ በደል አብ ተገብረሉ ካን ان እግዚአብሔር ተጉህለኻ ማለት ይሞ እግዚአብሔር በጥንቃቅ ነበር ከምዘለና እሽሽ ከይንብሎ እግዚአብሔር በተነዛረቡ በሁሉ እግዚአብሔር حتنا መኻኑ ንኹልና ይክምረና ጽኒሕሞ እግዚአብሔር መስከን ስለዚህ ነበርና ጊዜ ቃል ተስማዕ ቃለ ህይወት ይስማዕልና ሐውና ዲያቆን ሳሙኤል ሐራይ ሐውና ዲያቆን መሐሪ ከመይጸንኩም ህዝብ አምላክ ቴንኪው አወን ጊዜ አሕፀር አቢለ ጾሚ ቀኒ ሸክ ዛረብ ክፍትኔ እንታይ ተስተውዕል ጸኒሐሲ እጅምር ከላ ንስኻ ግና ነቲ ጥዑይ ትምህርቲ ከም ዝግባእ ጌርካ ንገር እንዲያ ትብል እጅ ጥዑይ ትምህርቲ
ምባሉ ዘይጥዑይ ትምህርቲ ከዓ ኣሎ ማለት እዩ ከም ዝግባእ ጌርካ ክብል ከሎ ከዓ ኣገባብ ከዓ ከም ዘድሊ ከምቲ ዝግባእ ዘይምንጋር እውን ከም ደሎ ዘይግባእ ኣመሃህራ ዘይግባእ ኣነጋግራ እውን ከም ዘሎ ማለት እዩ ስለዚ እቲ ዓይነት ትምህርትን ኣገባብ ኣመሃህራን እዩ ነጊርዎ ክጅምር ከሎ ከምታ ልበልኩማ ከዓ ኣረገውቲ ሰብኡት ኢሉ ናብ ኣረገውቲ ኣንስቲ ወሪዱ ንኣሹ ንስቲ ኢሉ መንእስያት ኣጉባዝ ኢሉ ነቶም ጉዙኣት ከይተረፈኒ ኩሉ ተናኺፉ ከዓ ከከም ደረጅኡ ከከም ዓቕሙ ከከም ዕድሚኡ እቲ ከምቲ ዝግባእ ገይሩ እቲ ኣገባቡ ማለት እዩ ከመይ ገይሩ ከብል ኣለዎ ፅቡቅ ገይሩ ሚዒድዎ ሕጂ ብዚኣ እንታይ ከሰብል ፀኒሐ ንክልተ ነገር ሓደ ነቲ ዝምህር ደሎ እዩ እንታይ ዓይነት ክምህር ኣለዎን ከመይ ገይሩ ክምህር ከም ዘለዎን ኣት ዘ ሴም ታይም ከዓ እቶም ተምሃሮ ከዓ እቶም ዝመዓዱ ዘለዉ ከዓ ከመይ ክኾኑ ኣለዎ ንክልቲኡ እያ እታ ምክሪ ማለት እዩ ከም ዝበሎም ከም ዝግበር ክብል ከሎሲ ንሕና ከዓ ነብስና ኣብኣ ንረኽባ ማለት እዩ ከመይ ክንከውን ከለና ከም ዘለና እቲ መፅሓፍ ዝነገረና ደሎ ኣት ዘ ሴም ታይም ከዓ ነቲ መምህር ነቲ ሰባኺ ነቲ ኣቦ ከዓ ከመይ ገይሩ ክምዕድን ክመክርን ክምህር ከም ዘለዎ ንክልቲኡ ዘጣመረት እያ ንተምሃራይን ንመምህርን ናብታ ቀንዲ ነጥበይ ክመፅእ እንታይ እቲ ጥዑይ ትምህርቲ ነቲ ጥዑይ ትምህርቲ ከም ዝግባእ ጌርካ ንገር እንዲልዎ እንታይ እቲ ጥዑይ ትምህርቲ ከዓ ኣበይ ከጠቃልላ ምደለኹ ኣብታ ቁፅሪ 11 ቁፅሪ 14 ፀጋ ኣምላኽ ተገሊፅ እዩ እሞ ንኩሉ ሰብ እውን ምድሓን ኣምፅእ ኢሉ ከምዚ ጌርካ ምኸር ከምዚ ጌርካ ምኸር ምስ በሎ እቲ መእሰሪ ናይቲ ትምህርቲ ኩላትና ክንኣምኖም ክንፈልጦም ክንነብረሉን ዝግበአና ከዓ ፀጋ ኣምላኽ ተገሊፅ እዩ እሞ ንኩሉ ሰብ እውን ምድሓን ኣምፅእ እዩ ስለዚ እቲ ምድሓን ብፀጋ ኣምላኽ ይመፅ እዩ ብተግባርና ኣይኮነ ብካልእ ኣይኮነ ገለ ኣይኮነ በቃ ብፀጋ ኣምላኽ እዩ ንኩሉ ሰብ ከዓ ምድሓን ኣምፅእ እዩ ብዘይ ኣፈላላይ ሕጂ እንታይ እቲ ፀጋ ኣምላኽ እቲ ተገልፀ ፀጋ ኣምላኽ ፀጋ ክንብል ከለና ብነፃ ዝወሃበካ ስለዝኾነ ኣብታ ቁፅሪ 14 ከዓ ነፍሱ በጃና ኣሕለፈ እያ ትብል ማለት እዩ ሕጂ ነፍሱ በጃ ብምሕላፍ ነቲ ዋጋ ነቲ ዕዳ ባዕሉ ብምኽፋል ንዓና ብነፃ ድሒንና ማለት እዩ ምንም ዝኸፈልናዮ ነገር የለን ፀጋ እዩ በቃ ስለዚ ከም ዝግበር ኢሉ ምስ መሃሮ ምስ ነገሮ እቲ ጥዑይ ትምህርቲ እቲ ክትሓዝ ዘለዎ እቲ ምንጭ ምድሓንና ድኾነ ከዓ ብፀጋ ኣምላኽ ከም ዝደሓና እቲ ፀጋ ኣምላኽ ንኩሉ ሰብ ምድሓን ከም ደምፀ እቲ ፀጋ ከዓ ክርስቶስ ኣብ መስቀል ሞይቱ በጃና ብምሕላፉ ይብል ማለት እዩ እዚኣ ከስተንትን ፀኒሐ እኽሬታ ኣርሚዐ ከይከውን ፀኒልኩም ስለዝሰማዕኩምኒ እግዚኣብሔር ዝገብሮ ፀሎት ስማዕኩም ኣሜን ቃለ ህይወት ብስማዓልና ኣይበዝሐን ብጣዕሚ ፅቡቕ መሃሪ ገላፂ ዝኾነ ቃለ ህይወት የስማዓልና ኣብዚ ዓበየ ማዕርገ ክሕነት ከዓ የብፅሕኻ እግዚኣብሔር ኣሜን ካልኦት ኣለና ግዜ ክንጥቀመሉ ኣለና ግዜ ሕጂ ጥዕማትን ኣላቦና ገለ ዳሕበር ከመይ ዋዕልኩም ደስ ብለና እግዚኣብሔር ይደግፍኩም ኣቦና እግዚኣብሔር ይደግፍኩም ሕራይ ክብረን ምስጋናን እግዚኣብሔር ኣምላኽና ይኹን ከም ዝበለ መዓልቲ ዝሰርዓልና እግዚኣብሔር ይኹን ኣምላኽ ክብረን ምስጋናን ይኹኖ ኣሚን ካብተን ዝተምሃርክዎን ኣብዛ ናይ ምዕራፍ እዚኣ ሎማዓንቲ ነታ ዝያዳ ነታ ግብሪ ትብል ኣብ ፍቕዲ 7-8 ዘለዋ ብሓደ ካልኣይ ካብታ ፍቕዲ 14 ዘለዋ እንታይ እዩ ትብል እቲ ኩሉ ክበሃለና ፀንሐ ብላዕሊ ምስ ጠቐሰ ካብቶም ተቐናቐንትና ሓደ እኳ ብዛዕባና ዝብሎ ክፉእ ነገር ሲኢኑ ምእንቲ ክሓፍርሲ ብንፁህ ትምህርቲ ብምርዛን መንቅብ ዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበራ ሕጂ እዛ ንሰናይ ግብሪ ዘበለ ርእስኻ ኣርኣያ ግበራ ትብል መበገሲኣ እንታይ እንድሕር ኢልና ጎይታናን መድሓኒና ኢየሱስ ክርስቶስ ኣብቲ ወንጌል ሉቃስ 24:19 እቶም ሰብ ኤማሆስ ንጎይታ ፅቡቅ ገይሮም እዮም ገሊፆሞ ብዛዕባ መን ኢኹም ትዛረቡ ዘለኹም ኢሎም ሕብር ኢልዎም ክኸይድ ከሎስ እንታይ ኢሎም
ንሱ እንታይ ምስ በሎም ንሳቶም ከዓ በልዎ ኣብ ሉቃስ 24:19 እዩ ዘንብብ ዘሎ እዚ ናይ ኢየሱስ ናዝራዊ ነገር ኣብ ቅድሚ ኣምላኽ ኩሉ ህዝብን ኣብ ቅድሚ ኣምላኽን ኣብ ቅድሚ ኩሉ ህዝብን ብግብርን ቃልን ክኢላ ነቢ ነበረ ኢሎሞ ሕጂ ታድልያት ንዘላ ክምስክሩሉ ከለውሲ ንጎይታናን መድሓኒትና ኢየሱስ ክርስቶስ ኣብ ቅድሚ ኣምላኽ ይኹን ኣብ ቅድሚ ቶም ህዝቢ ይኹን ብግብሪ ኣዝዩ ክኢላ እዩ ነይሩ ማለት እዩ ሕጂ እትመሓላለፍ ዘላ ካብ ሃዋርያ ጳውሎስ ቲቶስ እታ ከመሓላልፋ ተደልያ ዘላ ትምህርቲ ከዓ ነቲ ዝበሃል ዘሎና ዓብን ንእሽቲ ይኹን ንኩሎም እታ ግብሪ እያ ማለት እዩ ኢየሱስ ክርስቶስ ኢሉ 14 ሒዝናዮ ዘለና ቲቶስ ማለት እዩ ካብ ዓመፃ ዘበለ ምእንቲ ሓራ ከውፃና ንርእሱ ኣስተውዕሉ ሕጂ ንርእሱ እውን ንሰናይ ግብሪ ዝቐንእ ንኣምላኽሲ ንሰናይ ግብሪ ዝቐንእ ገንዘቡ ዝኾኑ ህዝቢ ምእንቲ ከንፅኢሉ ነፍሱ በይጅ ሓለፈ ስለዚ ኣምላኽሲ ኣብ ጳውሎስ ድዩ ኣብ ቲቶስ ድዩ ኣቢሉ ናባና ክሓልፍ ከሎስ እተን ሎሚ ብዙሕ ዘየድሃብናለን ዘለና ተን ብግብሪ ዝንበራ ቅድሚ ምባልካስ ባዕሉ እቲ ሂወትካ ክዛረብ ቅድሚ ኣፍካ ምውፃእካ ቅድሚ ምዝማርካስ እቲ ኣብ ሂወትካ ክንፀባረቕ ዝግብኦ ነገር ማዕረ ክንደይ ካይተዛረብካ መልእኽቲ ከም ዘመሓላልፍ ንዓኻ እውን ንብዙሓት ንዝፃረሩ ይኹኑ ዋላ ንብዙሓት ፅቡቅ ካባኻ ንዝደልዩስ እቲ ግብሪ ኣዝዩ ሓጋዚ ነገር ምዃኑ ካብዘን ክልተ እዚአን ተማሂረ እሞ ነቲ ዝመዓደናን ዝመሃረናን እግዚኣብሔር ክብሪ ምስጋና ይኹን ኣሜን ኣሜን ኣቦናይ ኣሜን እግዚኣብሔር ዘበን ኣገልግሎትኩም ይበርኽ ብሓዳርኩም ብደቅኹም ብደቂ ደቅኹም ተሓጎሱ ኣብ ኩሉ ኣለኹ እንዳበልኩም ንግሆን ምሸትን ዓብይ ተስፋ ትኾኑና ኣለኹም እግዚአብሔር ተመስገነ ይኹን ሕራይ ካልኦት ኣቦና ንእሽተይ ድኽብል ኣምስተንታኒ ሕራይ ኣሜን ቃል ሂወት ማዕልና ድሕሪኡ መምህር ተክለ ማርያም ኣብ መስመር ኣለኹም ሕራይ ንመምህር መጀመርያ ሃብለይ ደሓና መዛዘም ክገብሩና እዮም ድሓን ክብሪ ንኣምላኽ ይኹን ካብዚ ኣፍ ምህሩና ዝፀናሕኩም ኩሎም እንዲኦም ፅቡቅ ገይሮም ገሊፆሞ እግዚኣብሔር ተመስገነ ይኹን ኣምላኽና ሲ ኩሉ ነጊርና ዋላ ንብሕጂ ንዝመፅእም ቅድምም ክፉእ ነይሩ እንድዩ ብሕጂ ዝመፅእ ከዓ እቲ መሰረታዊ ዝኾነ ትምህርቲ ካብ ወለድና እንተደኣ ረኺብና ሲ ንኩሉ ጠቐምቲ ንኸውን ቀዳማይ ንቤተክርስትያን ቀዳማይ ንዓና ንቤተክርስትያንና ንደቅና ንኸባቢና ንሃገርና ኣብ መራሕቲ ዘሎ ዓይነት ኩሉ ማለት ዝተወለደ ደበለ ንብዙሕ ነገራት እዩ ቅርንጫፍ ዝገብሮ በብናቱ ፀጋ ማለት እግዚአብሔር ሕጂ እቲ ቀንዲ ናይ ወለዲ ናባና ከመሓላልፍዎ ምስ ተመሓላለፈ ከዓ ንሕና ከዓ እቲ ፍረስ ካብቲ ኣተዓባብያን ካብቲ ርድኢትን እዩ ዝኸውን ሕጂ ዓለምናስ ኣብ ምንታይ ከይዳ ኣላ እንታይ ዓይነት ፍረታት ንርኢ ኣለና ኣብ ዓለም ኢለ ይሓስብ ነይረ ዳርጋ ካብታ ዳርጋ ዝበሃሉ ሰባት ዳርጋ ማለት እቲ ማጆሪቲ ብዙሕ ኮይኑ ህዝብና ኣብ ምንታይ ኣሎ ማለት እዩ ሕጂ መሰረት ሒዝና ስለ ዘይፀናሕና በዛ ዓይነት ተጎስጒስና ስለ ዘይዓበና ብዝተፈላለየ መልክዕ ሕጂ ካብ ጥዑዩ ሕሙሙ ዝበዝሕ ህዝቢ ኣፍሪና ማለት እዩ ዓለም ምልእቲ ሃገርና ጥራይ ዘይኮነት ኦል ደ ወርልድ ሕጂ ናብ ፅላለ ዘድሃበሉ ሰብ ይኮይኑ ዘሎ ኩሉ ኣብ ዩቱብ ኩሉ ማለት ንክትሰምዖም ንክትከፍቶም ዘስካሕክሕ ኢኻ ትሰምዕ ማለት እዩ ሕጂ እንታይ ውፅኢት ናይ ብፍረ ዘይምዕባይ ውፅኢት ናይ ዘይምኩስኳስ ውፅኢት ናይቲ ቃሉ ዝብሎ እግዚኣብሔር ፍሬታት ከምዚ ዓይነት ፍሬታት ከዓ ተፍሪ ማለት እዩ ስለዚ እግዚኣብሔርናት ብግቡእ በቃ ኣዴታት ቀደምሲ ደቀን ከመርዕዋ ከለዋ ከብላት ሓማት ሓሙ ከይፀርፋ እዚ ክንምህራ እንዳበላ ኩሉ ብግቡእ እቲ ዝግቡእ ግቡእ ናይ ኣደ ትገብሮ ነገር ኣስተምሂረን ኣረዲአን
مخيرا معيدا بعقابي كل عقابيتاتن حالين تطنحا كل نجار زقباء مالتي تناي بهلنا زحازو نجارات بهلنا طعم مخانو مهيران يندك أنا على حدا لا مالتي بخوم زفري فرخاء نتابة كريستيان بقبو إذا أجي إتيك أفت مسمعين أفت معباين وتسيد كاس انتاي خون وتسيد كم زعابة خاي خاص فري إلي حسب زي استنتينة مالتي بتي زلنا يكون مو بقبو بيت كاختم حدا در نحديك تخل كونكا إنه ولا حدا نقدر أي تكمني خا كريستيان كات تصرف مع كات تصرف ولاد كات تصرف عد كات تصرف على ملوكا بقو تسمى مالتي إن إذا أنا استنتينة عليه وتسمع لنا أمين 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 قال هو يسمع لنا أب حقوتاتنا إن حقوتاتنا هم تحاب محبتنا ما ذاك بسان كلهم سنهن فيدل زي قصارو خلو بسنة لبنا منفس قدوس قلنا تناي قدسنا نبرا كمل أختنا بروا نيروم مالت كاب 5 عامات نلعب زلو كاب 6 عامات نلعب زلو سي بفلا يبقى قطرات خير كاس ناي جلس أجمع أنت زي كوين نمبر بملؤ ما على كده نوم صنعهم مالت ስለዚህ ነትናብራ ቅድስና በህይወት ነብሮ ነይሮም ከም ካ በትናብሮን ካ አምሁሩ ነይሮም ሕራይ ሓውና መምህርት ማርያም ሕራቤ ምንጌታ ይሆናል ናና አነስ ነፍታ ንሳይ ሓሲበ ነይረ ዛና ያባቕሺ ክብልዋ ፀንሑ ሰን አጎስቲን ኣብ ፊው ፖስት ይድብል እቲ ኣቀንዲ ኣገዳሲ ዝኾነ ንኣናስ ሕልናና እዩ ይብል እቲ ኣብ መንጎኹም ዘለና ስም ይብሎ ነቶም ካህናት ይኹን ነቶም ኣገልገልቲ ቤተክርስትያን ክፅየፍ ዘይኮነስ ንፅቡቅ ፅልዋ كحدر الله يقول نتيجة نقولكها ملكت أستوعله أمه فلليخ على سو كلتا نقرات الله يقول حلنا بعلنا نريو نحنا نريو وشنا زلوا مالتي سمن ويك أتكباراتنا ببت عينا در ويك أبخالو أزر حجنا زخزي كتحلو ويقبع كايو ترى حلنا خا نصف كوينو تتقورو نصف كخون سلازخير تاك عند أقداسيت قدامي تكون لله حلنا مهناتو بلبونا إزقابير يزاربنا منفس قدس يزاربنا إموني أو نخلاتنا كدقفناها إزقابير فقاد يهون يعني اللي أبي مجيتا آمين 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 إزقابير مسكن الرأي كالوت تقزينا ننتقم الله هلو أنا قرب دقا جزينا ننتقم له شيء دخل الله الله بونا الرأي كسل نشتيا هو أجي إجزاوي هرسي يهبنا مش جني حتى النها مخنياتو زي فري نجر أنت دقا غير كاسي إجزاوي نحنا تتأيق مخانا تم ولد مالتي ولد تتأيق السلة زخنا نحنا جبنا كنجبر مخنياتو حد هذا جزي إجزاوي هير أبغى زخاب جبو كون كان تدقا ولاد كخوس كيسكا صباح نقص نبزوح عمت ዝተደናገረ ህይወት እምነት ዘለዎም ሰባት እቲ ስኻ መልሚልካ ዘዕበኻዮ ውላድካ ነዚ ዓይነት ዘፍሽል ሙሩፅ ዝኾነ ውሉድ ክህበካ ክገብረልካ ስለ ዝኽእል ናይ ወላዲ ፃዕሪ ከዓ ኣዝዩ ኣገዳሲ ማለት እዩ ወላዲሲ ኣዝዩ ብስጋዕ ማለት ተደኣ ፅዒርካስ እግዚኣብሔርካ ኣብቲ ድኻምካ ኩሉ ግዜ እግዚኣብሔር ኣሎሞ ፍረ ዘለዎም ውሉዳት ክህልወና ፍረ ዘለዎ ኩሉ ነገርሲ ንፍረ ዝበቅዕ ክኸውን ኣለዎ ኩሉ እንትናናስ ፍረ ዘለዎ ክኸውን ኣለዎ ሓደ ዓይነት ጥራይ ሰብ ኮንካ ክትነብር ዘይኮነሲ ህይወት ትምህርቲ እንድያ ካብቲ ተመኩራታትካ ከዓ ዘይልወጥ ሰብ ክኸውን ከም ዘይብሉ ኩሉ ግዜ ህይወትና እንዳተማሃርና ትምህርቲ እያ ህይወትና ስጋዕ ንመውት آمين على هوت يسمع لنا እንታይ ሞለም ወለድና ንድሌትካ ተቋጻጸሮ ንህሊና ሃግን ስምዓዩ ናይ ህሊና ዝበልዋ መምህር ሐዋርያ ቅዱስ ጳውሎስ እግሬታ ግብረ ሐዋርያት ምዕራፍ 24:16 ስለዚ ከዓ ኢሉ ኣብ ቅድመ ኣምላኽን ሰብን እንታ ዘይብሉ ህሊና ክህልወኒ እጽዕር ኣለኹ ኢሉ ጻዕሪ ማለት ገድልዩ ኣምላኽ ከዓ ሞገስ ይህብ ስለ ቃላቱ እግዚአብሔር ዝተመስገነ ይኹን
أبونا أبي ملأك سلام على معدان غيرهم بسألت كعزولنا نبونا بملأك سلام ناب أود مهرت بخبري عدم رائع كلهم كمي أمسيخهم كمي كنيهم يبهر أملخنا نبزي كبور منفسعو معدزي زأخا خبرنا خبرنا مسقانا نعيقن أبنا أبي مرجتان كاليو تسمع لنا همون خونا ممرتغلو أدالي خاص سدد كالنا مملشو صقو يبزحلكا أبنا بيكش تسفالم أخواتنا دياقونات محري يكون محري يكون سمكم كلهم أبوثات الديثات مزمور الزمر كحفتناون عزاز زماري ملاختي يسمع لنا تم كلهم تردعكم بمستنتان يتردعكم بحطون كلنا زخون حاتيتكم نزي قبائي كتا فقصناهم كلهم زيابير زمن أقلقلتكم يبارخ إذا معرف كمتي كبهال الناس صنحي أبزا معرف زي أتوي ولا حدا يلن قال معرفات بزعبها أقلقلتي طرح الزاربالو قالون بزعبها مؤمنان ززاربالو إذا معرف إزياء قنا صوتها خيفليت قدم خيفليت على فنة ويدما معرك كيفليت نخلو التزارب معرف إيا اتم كلهم أبزا معرف زيئة تتقليلنا زلنا دما طعي تمهرتي كنقرنا نتطعي تمهرت دما كم زقبع سمعنا ككم حلافنتنا ككم نخلو كنبرو اللي إمو زيابير دما نخلنا يحجزنا اتعب فولي زستنتن كوا أبقطري 10 اتبروخ تسفان نايت عزوز أملاخنا مدحنينا يسوس كريستوس مقلات كبري الناتس أبنا قفعن على ماو تمنيتن كحيدنا أبزع علم دي بتنقاقن بصدقن بملخون كنبر يمهرنا الله سلغالو أملاخنا مسكانا يبصحيو بروخ تسفان عزوزنا أملاخنا قويتانا مدحنان يسوس كريستوس كبر زلوو مقلاص كلنا نصبق كم زلونا ينغرنا له ابت مصباينا ግን نحوزሎ نرحقሎ ننبرلሎ كابانا نرحقون
ኣሎ ምክንያቱ ክንጽበ ከለና ካብ ምንታይ ክንርሕቕ ወይ ንምንታይ ክንክሕድ ግፍዕን ዓለማዊ ትምኒትን ክንክሕድ ዓለማዊ ትምኒት ክበሃል ከሎ ኩሉ ስጋ ትደልዮ ኩሉ ናይ ዓለም ነገር ስጋ ትደልዮ ክንብል ከለና ስጋውን ብግቡእ ትደልዮ ኣምላኽ ድሰርዓላ ኣሎ ነቲ ናይ ነፍሲ ገዲፍካ ፍቓድ ስጋን ትምኒት ስጋን ነቲ ናይ ሰማይ ገዲፍካ ዓለማዊ ህርፋንን ጥራሕ ትደሊ እንተ ደኣ ኮንካ ግና መቕፃዕት ኣለዎ ስለዚ እዩ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ድማ ብላ ኣሎ ምክንያቱ ንጎይታ ብዝኮይንና ኢና ንፅበዮ ካልእ ዓለም የብልናን ክንፅበ ከሎና ግና መጀመርያ ብጥንቃቐ ኢልና ካልኣይ ብፅድቂ ሳልሳይ ድማ በምልኾ ክነብር ይምህረና ኣሎ ስለምንታይ እዩ ከምቲ ኩሉ ግዜ ዝበሃለና ኣምላኽና ኣቐዲሙ ዝነግረና ዘሎ ጥንቁቓት ኮይንና ክንጸንሕ እንሆ ኣቐዲመ እንታይ ነገርክኹም ኣምላኽና ቀዲሙ ዝነግረና ዘሎ ብጥንቃቐ ብጽድቂ በኣምልኾ ብስነ ምግባር ብፍርሓት ብፍቕሪ ብሰላም ክንነብር ነቲ ዓለምና ተአንግዶ ግፍዕን ዓለማዊ ትምኒትን ድልየት ስጋን ድማ ክንክሕዶ ምንሕና ድማ ግድን ኣብ ሓዲኡ ክንህሉ ኢና ኣብቲ ኣለኹ ክንብል ኣይንኽእልን ኢና ግን ነቲ ዝክሓድ ክሒድና ነቲ ክንነብሮ ዝግባአና እናነበርና ነቲ ብሩኽ ተስፋ ዕዙዝ ናይ ኣምላኽና ምግላጽ ክብሪ እናተጸበና ብኸምኡ ክንጸንሕ እግዚኣብሔር ንኹለና ይሓግዘና ስለ ኩሉ እግዚኣብሔር ምስጋና ይብፅሐዮ ንዝመጽእ ዓርቢ ዋዜማ ይክህልወና እታ ምዕራፍ 3 ኣምላኽና ብሰላም ይቐንየና ካብ ሎሚ 2 ሰሙን ኢና ክንቅጸላ ማለት እዩ ንዝመጽእ ዘሎ ቀዳመ ሰንበት ንግደትና ስለ ዝኾነ እሞ ናይ ሽዑ ሰባት ይግበረና ኣቦና ኣበይ ቀሲስ ተስፋለም ኣለኻ ዶ ኣለኹ ባሽ ኣራይሞ ብጸሎት ዓጽወልና ኢኻ እዚኣ ምእንቲ ሰላም ከብፅሓ እሞ እዛ መስተበቆሞ ጸሎት ክትዓጽወልና ኢኻ ምእንቲ ሰላም ጽለ ጸሎት ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላምን እዚ ሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ጸሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ጽባኣት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና ኣሜን ኦ ንኹሉ እቲ እግዚኣብሔር ልምነካን ማልደካን ኣለና ኦ ንጉስ ሰላም ሰላም ሃበና ኩሉ ሂብካና እኸሞ እግዚኣብሔር ኣጥርየና ጸጋኻው ናፍሰልና ጀካ ንፈልጠ ባዕዳ ኣምላኽ ይብልና ቅዱስምካ ንሰምን ንጽውዕና ኣሎና ብሰማያ ዘለኻ ንስኻ ሰላም ካብ ልእነርሲ ኩልና ዓድር ኣብዚ ዓለም ዝንማርና ሰላም ሓሉ ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም
ኣብ ዙርያናን ዘሎ መኳይንታ ዛብካ ኣብ ምክርሃብ ኣብ ምእታውናን ምፃናን ዘሎ ጉራውትናን ብኩሉ ሰላም ሓልዎም ብህዱእን ብዕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን። ኣቦሸ ጸሎት ግበረልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ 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 ሆንከ እግዚአብሔር አምላክና በዚ ምሸት እዚ በዚ መዓልቲ እዚ እግዚአብሔር ቃልካ ክንምሃር ካብ ዝተፈላለዩ ቦታ እግዚአብሔር ኣብ ሓደ መኣዲ ክንህሉ ነቲ ንብዙሓት እግዚአብሔር ናብዚ ዘበን እዚ ወንጌል ከሕልፉ ዝረድኦም ንዓና ከዓ መለበሚ ገጽካ መርኣይ ክኾነና እግዚአብሔር በቦታት ጌርካ ስለዝማዕድካና ስለዝገናሕካና እግዚአብሔር ነመስግነካ ኣለና። ዘይበኣኻ እግዚአብሔር ኣበይ መሃለና ነርና? እግዚአብሔር ንስኻ ግን ነፍሲ ወከፍ ንዓብይ ንንእሽቶ ንመራሒ ነተመራሒ ነደ ንውሉድ ነዴታት እግዚአብሔር ንኩሎም ዝኸውን ነንዘመኑ ዝኸውን ቃልካ ምስ ዘመናት ዘይልወጥ ምስ ዘመናት እግዚአብሔር ዘይዓርግ መመሊሱ ሓድሽ ዝኾነ እግዚአብሔር ቃልካ እዚ መምርሒኹም እዚ ብግብሪ እንተነበርኩሞ ነቲ ናይ ዘለዓለም ህይወት ትወርሱ ኢኹም ኢልካ እግዚአብሔር ዝሰርዓካዮም ዝተኸልካዮም ክንምሃር እግዚአብሔር ዝረዳእካና ነመስግነካ ኣለና። ነቶም ኣብ ኩሉ ኩርናዓት ዓለም ኮይኖም ነዚ መልእኽቲ ዝሰምዑ ዘለዉ እግዚአብሔር ኣብ ልቦም 33 ሚእቲ ክፈሪ ክትረድኦም በዚ ምሸት እዳውና ሓፍ ኣቢልና ንምድርናን ከባቢ ምድርናን እግዚአብሔር ሰላም ይኹን። ንቤተ ክርስቲያንና እግዚአብሔር ናብ ሓደ ልቢ ናብ ሓደ መኣዲ ዝምለስ መንፈስካ ክሰደልና ካብ ውድቀት ከተደንስኣና እግዚአብሔር ነቲ ምድርናን ከባቢ ምድርናን ዘሎ ኩሉ ውግእን ወረ ውግእን ንዓኻ ቀሊል እሞ እግዚአብሔር ሰላም ካልኣኸልና ዝተኣሰሩ ፍትሓልና ኣብ ሆስፒታል ዘለው መጥባሕቲ ዝገበሩ እግዚአብሔር ንኩላቶም ኣብ ቤቶም ዘለው ሕሙማት ፈውሲ ምሕረት ካልኣኸልና ዝሓመሙ ፈውሰልና ነቶም ኣብ ሓዘን ዘለው ዘፃናንዕ መንፈስ ካልኣኸልና እግዚአብሔር ኣምላኽና ንሙሉእ ዓለም ሰላም ዝኾንካ ሰላመይ ይበኩም ሰላመይ ሓድገልኩም ኣለኹ ዝበልካ እግዚአብሔር ነዚ ዘለና ሃገርን ንሙሉእ ዓለምን ሰላም ክትህብ እግዚአብሔር ኣምላኽና ንልምነካ ኣለና። ነቲ ንፅበዮ ዘለና ዝቕፅእ ዘሎ ሰሙን እግዚአብሔር እንእከቦ ኣኼባና እግዚአብሔር ንስኻ እግዚአብሔር ንኩሎም ብጉልበቶም ብሓይሎም ብገንዘቦም እግዚአብሔር ዝፅዕሩ እቲ ኣገልግሎትን እቲ ቅዳሴን እቲ ንግደትን ፅቡቅ ክኾኑ ዝደኽሙ ዘሎ ሓይሎም ክትህብ ሓይሎም ከተደልድል እግዚአብሔር ኣምላኽና ነቶም ካብ ገንዘቦም ዘውፁ እግዚአብሔር ጎደሎኦም ክትምልእ ነቶም ነጋድያን ዝኾኑ ከዓ እግዚአብሔር ገለ ነገር ሒዝና ክንምለስ ከምቲ ንጉስ ኣማን እግዚአብሔር ካብ ለምፁ ነፂሁስ እግዚአብሔር ጽድቂ ሒዙ ዝተመለሰ እዚ ንግደት እዚ እግዚአብሔር ሓጢኣትና ዝድምሰሰሉ ጎደለና እግዚአብሔር ዝምላኣሉ ሕቶና ዝምለሰሉ እግዚአብሔር ናይ ብሓቂ መዲና ዓለም ሰሚዕኒ ንብሎ ክኸውን እግዚአብሔር ክትረዳእና ንምናካ ኣለና። እግዚአብሔር ኣምላኽ ዝግበር ኩሉ ጸሎት ከዓ ንምድርና ንፈውሲ ነቶም ጠመይ ፍቐዱ ኩርናዓት ዓለም ኮይኖም እግዚአብሔር ኣብ መከራ ዘለው እግዚአብሔር ረሃባ ዘውፅእ ክኸውን ንልምነካ ኣለና። በረኸት ናይ ኣዴና ቅድስት ድንግል ማርያም ናይ ኩሎም ጻድቃን ሰማዕታት መላእኽትን ክፈለና ለይትና ባርኽ ከምዚ ኢልና ክንፅልኻ ኣብቕዓት ክበረና ኣብ ሰማያት ትነብር ኣቦና ረቦና ስምካ ይቀደስ መንግስትካ ትምጻእ ኣብ ሰማይ ከማ ምድሪ ይኹን እቲ መግብና ንዕለት እንገብና ለው ሓበና ንሕና ንዝበደሉና በደሎም ክንዛሓግና ሎም በደልና ናወሰና እንደገና ወክፋ ድሕነና ፈኖም በረኽ ፈተና መንግስትን መንግስትን ሓይልን ክብርን ዘለዓለም አሜን። لنا غدا قال يغيب سباكم دبر غدا እግዚአብሔር ጽባት ጎይታ ሰው ሰላም ለክሎ ንስኺካ አንስ ብርኽቲ غفركم برغم ተስፋ እግዚአብሔር ምሳኺ ኦ ፍስት ደስ ኃጢአትና ሰሪየና ነፍስ ኢየሱስ ክርስቶስ ምንጣና ምሕረት ለምንልና አሜን። ይፍታህ ወይስ ሙዳን ኢየሱስ ክርስቶስ ካን ይጋጋናት
سريات يردم ساسي أبس أولد دور كسات إبراهان أنتم أبي كانت أويريا كنا ترون ساير وسانات ببسمكم كن فتانون صحنا يرسين كلوان سمعت زيو مهارن كرسوس مر عصر تغلطي زيو مهارن كرسوس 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 قلنا أبي كسيس بصلتك قدس زحلفي محركم سمعت صخاي حلكم فتحاتن نصحاتن كل منكسة سمايان نوراس دلوقتي ورنا بأنت كسنا ماريان زيو محرن فرصة ما العسر تهد ጸጋ ጎይታና ኢየሱስ ክርስቶስን ወር እግዚአብሔር አቦን ሕብረት መንፈስ ቅዱስን ልዕለይና ብልዕሊ ኩልኹምን ኣብ ልዕሊ ብዘ ዘሎና የቦታን ኣብ ዝዕለለ ቅዱስ ዘቦታን መፅፍን ድርብን ኮይኑ ይውረድ ብሩኽ ለይቲ ይግበረልና ንኩልኹም ዘመን ኣገልግሎትኩም ይባርኽ آمين تسمعنا ቃለ ሕይወት ይስማዓልና ኩልኩም ድሓን ኣሜን ኣሜን ንኩላህና ቃል ህይወት ይስማዓልና ኣሜን ክሳብ ሰዓት ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ተሳቲፍና ጀሚርና ክንውድእ ዝረዳእና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስ መጋና ይብፅሓዮ ኩልኹም ቶም ግዜኹምን ስራሕኩምን ዕረፍትኹምን ኣወሃሂድኩም ነቲ ቅዱስ ቤተ ክርስቲያን ትህቦ ኣገልግሎት ብኣንቃድዎን ብጥባትን ክትከታተልዎ ዘምስኹም ከዓ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበ ትሑታን ይኽፈልኩም ትብል ቅዱስ ቤተ ክርስቲያን ሎሚ ብሰላም ጀሚሩ ብሰላም ዘፈፀመና ከዓ ንዝመፅእ ጉባኤና ብድሓነ ሰላም ዓቂቡ ብከምዚ ቅዱስ ጉባኤ ክንሳተፍ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን ነቶም ለይትና ዝኾነ ሰላም ለይቲ ይግበረልና ነቶም መዓልትኹም ዝኾነ ከዓ ብሩኽ መዓልቲ ይግበረልኩም ብሰላም ይራኸበና آمين. Thank you. أنا بتاتنا بروح ليتي ኣሜን ኣሜን ሰላም ለይቲ Thank you. كلهم أبقى يقول بتعمل صبوت تماهرنا. Thank you. سلام حضوروا. ሰላም ለይቲ ሰላም ለይቲ ቃለ ሕይወት ይስማዓልና ኣገልግሎትኩም ይባረኽ ብሩኽ ለይቲ ኣሜን መምህርቲ ምኒት እንታይ ዳ ድምፂ ከይሰማዕና ምሲና ሰላም ለይቲ ኣብቲ ቤተክርስትያን ከይደ ነይረ ቆልዑ ትግርኛ ክላስ ነይሩ ሲ ኦኬ ሃራይ ሃራይ እሺ ሰላም ለይቲ ንኩላህና ኣሜን ብሩኽ ለይቲ ቦናይ ኣገልግሎትኩም ይባረኽ